ሃሌሉያ፣ ሃሌሉያ። ኣብ ድሕሪት ዘለኹም መንእሰያት እናኣተኹም ናብዚ ውሽጢ እተዉ መንእሰያት። ንዑ፣ ንዑ፣ ንዑ ናብዚ ቅድሚት መንእሰያት። ሃሌሉያ። ተመስገን። ድሕሪት ዘለኹም መንእሰያት ንዑ ናብ ቅድሚት። ሓደ ካባታቶም ኣባኻ ኮይኑ ተመስገን የሱሰይ። ተመስገን። ዝነብሩ ብፁዓት እዮም፣ ክንደይ ደስ ኣቢሎም ኣብ ቤትካ ዝነብሩ ብፁዓት እዮም፣ ክንደይ ደሓዊሶም። ኣነ ካባታቶም፣ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ካብኡ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣብ ቤትካ ዝነብሩ ብፁዓት እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓት እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን ኮይነ፣ ኣነ እውን ኮይነ ሓደ ካባታቶም፣ ካባኻ ኮይኑለይ። ጎይታ፣ ስለዚ ምሸት ተመስገን። ኣብ ማእከልና ስለ ዘለኻ ተመስገን። ኩሉ ምኽሪ ኣምላኽ ነጊረኩም እምበር ዘትረፍኩልኩም የብለይን እሞ፣ ካብ ደም ኩልኻትኩም ንጹህ እየ ብምዃነይ ሎሚ መዓልቲ እምስክረልኩም ኣለኹ። ስለዚ ንርእስኹም ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ኣነ ምስ ኣግለስኩ፣ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትዉኹም እፈልጥ ኣለኹ። ደቂ መዛሙርቲ ደድሕሪኦም ምእንቲ ኸስሕቡ ቄናን ነገር ዝምህሩ ካባኻትኩም ክትንስኡ እዮም። ጎይታ፣ ኣብ ማእከልና ስለ ዘለኻ ተመስገን። ሕጂ እውን ጎይታ፣ ብጀካኻ ካልእ ትምክሕቲ የብልናን። ናይ ኣኼባና ምስጢር ንስኻ ኢኻ። ህዝብኻ ትእክብ ንስኻ ኢኻ። ዋና ህዝብኻ ንስኻ ኢኻ። እቲ ሓቀኛ ጓሳ ንስኻ ኢኻ። ሎሚ ምሸት ካብ ዝነበርናዮ ኩሉ ኣኻኺብካ ሎሚ ኣጋ ምሸት ኣኪብካና ኣለኻ። ንስኻ ከይፈቐድካልና ኣብዚ ቦታ እዚ ክንመጽእ ኣይከኣልናን። ንስኻ ዘይፈቐድካሉ ሰብ ኣብዚ ቦታ ክመጽእ ኣይክእልን እዩ። ምሕረትካ ስሒቡና፣ ጸጋኻ ደጊፉና ኣብዚ ቦታ እንህና። ከምቲ ኩሉ ሳዕ ሕጂ እውን ኣብ ምሕረትካ ንውከል ኣለና። ኣብ ጸጋኻ ንጽጋዕ ኣለና። ብመንፈስካ ንድገፍ ኣለና። ኣብ ማእከልና ስለ ዘለኻ ተመስገን። መንፈስ ቅዱስ ብየሱስ ክርስቶስ ስም ቃልካን መንፈስ ቃልካን ኣፍስስ። ካባኻ ዝኾነ ኣይከልከል። ብየሱስ ስም ኣይከልከል። ስጋን ደምን ግን ጸጥ ይበል። ብየሱስ ስም ፍልጠትካ ኣይከልከል። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ መዝሙርና፣ ምንጪ ሙዚቃ፣ ምንጪ ኣምልኾ፣ ምንጪ ኣገልግሎት ኩሉ ንስኻ ኢኻ እሞ፣ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕኻ። እስከ ክብሪ ሃብዎ ንእግዚኣብሔር ብወዱ ብየሱስ ክርስቶስ። እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባረኽ። እንኳዕ ደሓን መጻኹም፣ እንኳዕ ደሓን መጻኽን። ክብሪ ንኣምላኽ ይኹን። ሎሚ መዓንቲ ኣክቹዋሊ ጀርመያ እንዲ ከገልግል ነይርዎ፣ ግን ጀርመያ ብዝኾነ ነገር ኣይጠዓመቶን። ደሓር ዝሓለፈ ኣይጠዓመትንን ኢልንሲ፣ ንኣሕዋት ክድውል እናበልኩ ከለኹ፣ ውሽጠይ ገለ ነገር ሒዙኒ፣ ኣይተረድኣንን። ንመን ደኣ ሓዊ ክድውለሉ እየ ይብል። ደሓር ሓንቲ ነገር ልኢኹ፣ ሳሚ መድሃኔ ኣብቲ ናህና እና መብዛሕትኡ እዋን ኣይርእዮን እየ፣ ኣነ ግዜ ይረኽበሉን እየ፣ ግን ምስ ረኣኹዋ ግን ክልተ ሰሙን ኣይደቀስኩን። ስለዚ ቅድሚ ዓመታት እዚ ነገር እዚ ሴትል ጌርናዮ ነርና ኢና። ሎማዓንቲ ከዓ ሓንሳብ እናሓዋር እስኪ ብመጽሓፍ ቅዱስ እሲ ኮነ ዘድልየኩም። ሎማዓንቲ ግን ስለ መጽሓፍ ቅዱስ እንታይ ከም ዝብል፣ ሙሉእ ምኽሪ ኣምላኽ እንታይ ምዃኑ እስከ ክንመሃር ኢና። ንሓደራኹም ክትዕገሱኒ፣ ልዕሊ ኩሉ ከዓ ቃል ኣምላኽ ስለ ዝኾነ፣ እቲ ቃል ሓይሊ ስለ ዘለዎ፣ ከም ዘለዎ እስከ ሓደራኹም ተኸታተሉ እሞኒ ኣብ ምድሪ ዝወድቕ የብሉን። እና ብፍላይ ከዓ ጉባኤ ኣሕዋት እንታይ እየ ዝጽበ ካብ ጉባኤ ኣሕዋት መስለኩም? ንስኻትኩም ዲፈንደርስ ኮይንኩም ናይዚ ወንጌል ኣብ ኩሉ ቦታታት ነቲ ቃል ሓቂ ክትሕልውዎ ንስኹም ብርእስኹም ማለት እዩ። ናይ ብሓቂ ንኩልኹም ኣገልገልቲ፣ ካባኻትኩም ከምኡ እዩ እግዚኣብሄር ዝጽበ፣ ኣነ እውን ከምኡ እየ ዝጽበ ማለት እዩ። ስለዚ እስኪ እዚ ዘንበብክዎ ክፍሊ ጳውሎስ እዩ ኣብ መጨረሻ ክትከታተሉኒ ደልየ ኣለኹ፣ ተዓጊስኩም እሞ ሙሉእ ምኽሪ ኣምላኽ እስኪ ክርዳእኩም እዩ ማለት እዩ። መጽሓፍ ቅዱስ ጳውሎስ እዚ ንሰብ ኤፌሶን ኣብ መጨረሻ ክፋነዎም ከሎ ዝበሎ እዩ ማለት እዩ። ክፋነዎም ከሎ ኩሉ ምኽሪ ኣምላኽ ነጊረኩም እምበር ኢሉ። ሕጂ ኩሉ ማለት እንታይ እዩ ዝብል ቃል? ኩሉ ምኽሪ ኣምላኽ ነጊረኩም እምበር ዘትረፍኩልኩም የብለይን ኢሉ። ኩሉ ዝብል ቃል ኣብ ታሕቲ ምናልባት ፓስ ዝብል ናይ ግሪክ ቃል እዩ። ኢች፣ ኤቭሪ፣ ኦል ማለት እዩ። ሙሉእ ማለት እዩ። ሙሉእ ምኽሪ ኣምላኽ ነጊረኩም ኢሉ። ሕጂ ሃዋርያ ጳውሎስ ሙሉእ ዝኾነ ምኽሪ ኣምላኽ እዩ ነጊሩና። ምናልባት ኣብ ታሕቲ ግን እንታይ ኢሉ? ኣነ ምስ ኣግለስኩ ኢሉ ፍርሂ ነይርዎ። ነቲ መጓሰ ዘይንሕፉ እኩያት ተዃሉ፣ እቶም ተዃሉ ባዕሎም እኩያት እዮም ኢልዎም። እቲ ዕላምኦም ከዓ ደድሕሪኦም ምእንቲ ክስዕቡ። ሎሚ ሰባት ኣብ ፌስቡክ ሰባት ምእንቲ ክመፁልካ፣ ምእንቲ ዩቲዩበርስ ሳብስክራይብ ክገብሩልካ ዝግበር ነገር ኣሎ። ዳሕራይ ምናልባት ክዛረበሉ እየ። ክትርእይዎ እንዲኹም ቃል ኣምላኽ ገይረሲ፣ ኢንፋክት ከመይ ገይሩ እዩ ሰብ ዝዛረቦ ደፊሩ ሎማዓንቲ ብሓቂ ክርእየኩም እየ። ንምንታይ እዩ ሰብ ከምኡ ኢሉ ዓይነት ነገር፣ ከመይ ገይሩ እዩ ሰብ ከምኡ መሰረት ዝበሃል እዩ መጽሓፍ ቅዱስ ዘይብሉ? ጽንሕ ኢለ ክከፍቶ ከለኹ ክትርእይዎ ኢኹም። ሓንቲ ብሓንቲ መጽሓፍ ቅዱስ ኢኹም በልኩም ከም ዘለዎ። ግን ምሉእ ምኽሪ ኣምላኽ እስከ ሰምዕዎ እሞ ከመይ ገይሩ ሰብ እንታይ ዕላምኡ ተልኩምኒ፣ ከመይ ገይሩ ሰብ ይስሕብ? ዩቲዩበር ተረኣ ኮይኑ ንግዲ እዩ ዩቲዩብ ሎሚ። ነቲ ዩቲዩብ ከመይ ጌርካ ገንዘብ ትረኽበሉ ኢኻ ትደሊ ማለት እዩ። ፌስቡክ ተኾይኑ ከዓ ከምኡ እዩ ማለት እዩ። ስለዚ እዩ እቲ ዕላማ ደድሕሪኻ ሰብ ክስዕብ ምእንቲ እምበር ብዛዕባ ምሉእ ምኽሪ ኣምላኽ የለን። ምናልባት ግን እቲ ምሉእ ምኽሪ ኣምላኽ ዝብል ዘሎ እንታይ እዩ ኮይኑ ዘሎ ተልኩምኒ፣ ምናልባት ናይ ሎማዓንቲ ኣርእስተይ ጽንሕ ኢለ ብፍላይ የማነ ሓወይ ኤዲት ዝገብሮ ከለኻ እዚ ኩልኻትኩም ኣጸቢቅኩም ሼር ክትገብርዎ ክሓተኩም እዩ። ብምሕረት ኣምላኽ ዋላ ብኢንተርነት ትሰምዑ ዘለኹም ብዙሕ ሼር ክትገብርዎ ክሓትት እየ። ንሓሶት ሰባት ተራ ሼር ገይሮሞ ንሓቂ ሼር ክንገብሮ ግባኣና። ቃል ኣምላኽ እዩ ክንብበልኩም ቃል ብቃሉ ከም ዘለዎ ሽዑ ትርእይዎ ማለት እዩ። ክሳብ ክንደይ ልብና ከፊትና እሞ ንረኣዮ፣ እስከ ንረኣዮ ቃል ኣምላኽ። መጀመርያ እግዚኣብሔር ክልተ ባህሪ እዩ ዘለዎ። ኣብ ሮሜ 11 ጳውሎስ ክዛረቦም ከሎ ቁጽሪ 29 እንታይ ኢልዎም? እምበኣርሲ ናይ ኣምላኽ ለውሃትን ጭከናን ተመልከት ኢሉ። እግዚኣብሔር ክልተ ገጽ እዩ ዘለዎ። ኣብቶም ዝወደቑ ጭከኑ ኢሉ። ንኣኻ ግን ኣብቲ ለውሃቱ እንተ ጸናዕካ፣ ለውሃት ኣምላኽ ተዘይኮነስ ንስኻ እውን ክትቁረጽ ኢኻ ኢሉ። ቃል ኣምላኽ እየ ዘንብብ ከም ዘለኹ ብዙሕ ኣይዘኩም እየ። ብዙሕ ጽሑፍ ግን ከንብበልኩም እየ ከም ዘለዎ። እግዚኣብሔር ክልተ ባህሪ እዩ ዘለዎ። እግዚኣብሔር ኣዝዩ ፈቃርን ለዋህን እዩ። ካልኣይ ባህሪ ግን ኣለዎ። እቲ ቃል ኣምላኽ ጭከና ይብል ኣሎ። ኢንፋክት እግዚኣብሔር ለዋህ ስለ ዝኾነ ንኣዳም ኩሉ ኣዳልዩ ፈጢርዎ። ኣዳም ምስ ወደቐ ኸ እግዚኣብሔር እንታይ ገይርዎ በሉ? ኣመኽንዩ ገለስ ሓቂ ዘረባ ክትሪኦ ከለኻ ብዓይኒ ፍትሒ ብናይ ሰብሲ ዋእታ እግዚኣብሔር ካብ ገነት ኤደን ሰጒግዎ ጥራይ ዘይኮነስ ኣብ ገነት ኤደን ምእንቲ ከይምለስ እግዚኣብሔር ንሓጢኣት ቶለሬት ዝገብር ባህሪ ይብሉ። ንሓጢኣት ጨካን እዩ እግዚኣብሔር። እግዚኣብሔር ንሰብ ኣፍቅሮ ንሓጢኣት ግን ጨካን እዩ። ንሰብ ለዋህ እዩ፣ ንሓጢኣት ግን ጨካን እዩ። ናይ እግዚኣብሔር ገጽ ኣምላኽ ፈራዲ ኸ እዩ ማለት እዩ። ክልተ ባህሪ እዩ። ጻድቕ ማለት እኮ ብጽድቂ ዝፈርድ ፈራዲ ማለት እኮ እዩ። የሱስ ክርስቶስ ገንሸል ጥራይ ኣይኮነን፣ ናይ ይሁዳ ኣንበሳ እዩ። ሰባት ገንሸል ጥራይ ገይሮም እዮም ክርእይዎ። ኣይ ናይ ይሁዳ ኣንበሳ እዩ። ከም ዝጓዝም ኣንበሳ ይመጽእ፣ ኣብ ኣዒንቱ ሃልሃልታ ሓዊ ኣሎ፣ ገጹ ከም ጻዕዳ ከም ጸጉሪ፣ ጨጉሩ ከም ጻዕዳ ከም ጸጉሪ፣ ኣእጋሩ ከኣ ከም ናይ ኣብ ሓጎዶ ዝረሰና ዘንጸባርቕ ኣዝዩ ዘፍርህ እዩ። ብኽብሩስ ሰማይን ምድርን ካብ ገጹ ዘህድም ክብሪ ዘለዎ እዩ የሱስ ክርስቶስ። ሎሚ ሰባት ስሒቦም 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 ምንኣሶም እዮም ገይሮሞ። ምንኣሶም ገይሮሞ እዮም። እግዚኣብሔር የሱስ ክርስቶስ ክልተ ባህሪ እዩ ዘለዎ። የሱስ ክርስቶስ ሓቂ ገንሸል እዩ፣ ሰብ ኮይኑ እዩ፣ ኣምላኽ እዩ። የሱስ ክርስቶስ ቅድሚ 15 ዓመት፣ 16 ኮይኑ ሱናሚ ዝኾነሉ ግዜ ኣብ ዓዲ እንግሊዝ፣ ምናልባት ኣብ ጸዓዱ ብዙሕ ኣገልግል ነይረ ሽዑ። እቶም ጸዓዱ ኮንፊውዝ ኮይኖም ነይሮም። እንታይ ኮንፊውዝ ኮይኖም መስለኩም? 300,000 ዝኣክል ብሱናሚ ሰብ መይቱ ነይሩ። ትዝክርዎ ተኮይንኩም? እቶም ጸዓዱ ቸርች ከይደ ከገልግል እንከሎ ኩሎም ወላ እቶም ኣመንቲ ገሊኦም ክጠፍኡ ጀሚሮም። ዋይ ተበልኮም ምስ ኣምላኽ ኮረም። How can he do that? ትብሉኒ። ኣንታ እግዚኣብሔር ኣይገብሮን። How can he allow it? ብእምሮ ክትሪኦ ከለኻ ከቢድ እዩ። ከመይ ገይሩ ኮይኑ? እግዚኣብሔር ክልተ ባህሪ እዩ ዘለዎ። ሕዙኒ ኣሕዋተይ። ስለዚ ጳውሎስ ለውሃትን ጭከናን ተመልከት። ሕዙኒ ጽንሕ ኢለ ምናልባት ተልእኾ ማሕበር እንታይ ምዃኑ ማእኸሉ ሕልፍ ኢለ እሞ ከርእየኩም። ማሕበር ኣምላኽ እንታይ ከም ትገብር እስከ ነግረኩም እየ። የሱስ ክርስቶስ ክእዝዛ ከሎ ከምዚ ኢልዋ። የሱስ ክርስቶስ መጀመርያ ቅድሚ ናብኡ ምኻደይ ቀስ ኢለ ዶ ኮይነ ኮይነ? እሺ፣ የሱስ ክርስቶስ ክልተ ባህሪ እዩ ዘለዎ። እቲ ሓደ ባህሪኡ ፈራዲ እዩ፣ እቲ ሓደ ኸዓ ለዋህ ኣምላኽ እዩ። ነገር ግን የሱስ ክርስቶስ ናይ ዕብራውያን ጸሓፊ ክዛረብ ከሎ ትማልን ሎምን ንዘለኣለም ኣይተለወጠን እዩ ዝብል። ሕጂ ብዙሓት መማህራን ወይ ከዓ ሎሚ ብፍላይ ኣብ ኢንተርኔት ስለ ዘይንፈልጦም ብዙሓት ሎሚ ንወንጌልን ንግብረ ሃዋርያትን ንመልእኽትታትን ክለፈላልይዎ ይፍትኑ ሰባት። ኣብ ወንጌል ብስጋ ዝተገልጸ የሱስ እዩ። ኣብ ግብረ ሃዋርያት ብመንፈስ ቅዱስ ንሃዋርያት ዝመርሖም ዝነበረ ጎይታ እዩ። ከመይ ጌርካ ትፈልጦ በሉኒ። ጎይታ ከዓ ምሳታቶም ነበረ። ነቲ ቃሉ ከዓ ብዝስዕብ ተኣምራት የጽንዖ ነበረ። የሱስ ንሱ እዩ የሱስ። ኣብ መልእኽታት ከ ኣብ ክብሪ ዘሎ ክርስቶስ ኮይኑ ከዓ እቲ ዝመሃሮም እንታይ ኢልዎም መስሉ? ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ከዓ እናመሃርኩም ደቂ መዛሙርቲ ግበርዎም። እንሆ ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢልዎም። ኤማ ሓወይ ትከታተለኒ ኣለኻ? ስለዚ የሱስ ክርስቶስ ክልእኾም ከሎ ዝኣዘዝኩኹም ኩሉ ክሕልው ኢሉ። ከይዶም ሰቢኾም ማሕበራት ተኸፊተን። ሽዑ እንታይ እዮም ኣብ መልእኽታቶም እቲ ጎይታ ዝመሃሮም ነገር እዮም ዝጽሕፉ ዘለዉ። እተን ማሕበራት እቲ ጎይታ ዝመሃሮም እንታይ ክገብሩ ከም ዘለዎም ንሱ እዮም ዝምህሩ ነይሮም። ማሕበር ኣምላኽ እቲ ጎይታ ዝመሃረና ነገር ሰብ ክሕልዎ ዘለዎ ንሱ እያ ትምህር። ካልእ የብላን። እቲ ጎይታ ዝመሃረና፣ ጎይታ ብስጋ ተገሊጹ ከሎ ክገብርዎ ዝኣዘዘና ንዑ ኢና ንምህር፣ ንዑ ከዓ እዮም ንሳቶም ዘስተኻኽሉ ነይሮም ማለት እዩ። ስለዚ ሃዋርያት ብመልእኽታቶም እቲ ጎይታ ዝመሃሮም እዮም። ጎይታ ምስኦም ከሎ ዝመሃሮም እዮም ዘስተኻኽሉ ነይሮም። ካልእ ሓድሽ ነገር ኣየምጽኡ። መንፈስ ቅዱስ የዘክሮም ነይሩ። ነቲ ዘዘከሮም ከዓ እቲ ጎይታ ዝመሃሮም እዮም እዚ ግበሩ ዝብሉ ነይሮም ማለት እዩ። እምበኣር መጀመርያ ሎማዓንቲ ኣሕዋተይ ዓንተዊ እንታይ ኢለኩም ኣለኹ? ምኽሪ ኣምላኽ ሙሉእ ምዃኑ ገለ ከም ዘይትረፈ እቲ ሃዋርያ ነጊርና ኣሎ። ኣምላኽ ክልተ ባህሪ ከም ዘለዎ ነጊርና ኣሎ። እቲ መጀመርያ ሕልፍ ዝብሎ ከለኹ ብዙሕ ግዜ ክትርእይዎ ትኽእሉ ኢኹም። ጸሎትና እውን ናብራና እውን ኩሉ ሻዕ ስለ ትርእይዎ ኩልኻትኩም ናይዚ ማሕበር እዚ ብሓፈሻ ማለት እዩ። ጸጋ ካባና ክንድሕን ከለና ብእምነት ብጸጋ ኢና ድሒንና። ብእምነት ዳግም ተወሊድና ማለት እዩ። ዳግም ምስ ተወለድና ግን ሓድሽ ናብራ ክንነብር ጎይታ ካብቲ ኣረጊት ናብራ ኣውፂኡ ናብ ሓድሽ ህይወት የእትየና ማለት እዩ። ኣብዚ ከዓ ማእለያ ዘይብሉ ጸጋ ሂብና። እቲ ጸጋ እንታይ ይምህረና? በምልኾ ብፍርሃት እግዚኣብሔር ክንነብር ይምህረና። ስለዚ ንሓጢኣት ከም ዝሞትና እናቆጸርና ብዓወት የመላልሰና እቲ ጸጋ ማለት እዩ። እዚ ብጸጋ ድሒንካ ብጸጋ ምንባር እቲ ለውሃት ኣምላኽ ይበሃል። ሓደ ገጹ ፍርቂ ማለት እዩ። እቲ ሓደ ገጹ እግዚኣብሔር ብጸጋ ድሒኑ ብጸጋ ከንብረካ ከሎ ናይ እግዚኣብሔር ለውሃት ይበሃል። እዚ ሓደ ገጹ እዩ። እቲ ሓደ ገጹ ቅድሚ ምርኣይና ነዚ ንእሽተይ ከርእየኩም እምበኣር፣ መጽሓፍ ቅዱስ ኣብ ክርስቶስ ክንነብር ከለና፣ ኣብ ክርስቶስ ምስኡ ክትመላለስ ከለኻ፣ ክርስትና ዝሓለፈ መንእሰያት ደቅና ጽቡቅ ገይሮም ብኩሉ ነገር ምሂሮምና፣ ኣብ ቅድሚ ጎይታ ምንባር ማለት እዩ ኢሎምና። ክብሪ ንኣምላኹም። ብትኽክለኛ ንሳ እያ እታ ትርጉማ። ኣብ ሮሜ 8:1 እንታይ ኢሉ? እምበኣርሲ ሕጂ ነቶም ብክርስቶስ የሱስ ዘለዉ ኩነኔ የብሎምን። ሓቂ እዩ። መን እዮም ብክርስቶስ ዘለዉ ኢልና ንሓትት ሕጂ። ብክርስቶስ ዘለዉስ መን እዮም ኢና ንብል። ጎይታ ክዛረብ ከሎ እንታይ ኢሉ? ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ ገዛ ርእሱ ይቕበጽ ኢሉ። ሕጂ ኣብ ክርስቶስ ዘሎ ርእሱ ዝቐበጸ እዩ። መስቀሉ የልዕል እሞ ይስዓበ። እዚ ኣብ ክርስቶስ ኣሎ ይብለና መጽሓፍ ቅዱስ። ብክርስቶስ ዘለኹም ኩልኻትኩም ሰላም ይሃልኹም ኢልዎም ቀዳማይ ጴጥሮስ 5:14። እምበኣር ኣነ ንስኻትኩምን የሱስ ክርስቶስ ኣብ መስቀል ዝገበሮ ምብጃው ሓጢኣትና ደምሲስዎ ማለት እዩ። ሕጂ ሰለስተ ነገር እዩ ደምሲሱ። ናይ ዝሓለፈ ደምሲሱ፣ ዘሎ ደምሲሱ፣ ናይ ዝመጽእ ደምሲሱ። እንታይ ማለት ምዃኑ ክነግረኩም እየ። እንታይ ማለት ምዃኑ ክነግረኩም እየ። ምሕረት ለውሃት ኣምላኽ እንደ ዘርእየኩም ዘለኹ እንታይ ማለት ምዃኑ ከርእየኩም እየ። ምክንያቱ ኣብ ክርስቶስ ዘለዉ፣ እቶም ኣብ ክርስቶስ ዘለዉ ርእሶም ዝቐበጹ እዮም ኢለኩም ኣለኹ። ብፍላይ ግን ኣብ ሮሜ 5:10 ከርእየኩም፣ ጸላእቱ ከለና ምስ ኣምላኽ ብሞት ወዱ ተዓረቐና ኢሉ። ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድሕን ኢሉ። እዚ ትርጉም እዚ ኣኩታል እዩ ዘመልክት። ኣኩታል እንታይ ማለት ይመስለኩም? ኣብ ቤት ፍርዲ ተኸሲስካ ትኸይድ እሞ፣ እዚ ሰብ እዚ ገበን ኣለዎ ኢሎም ወስዱኻ እሞ፣ ደሓር ምስ ወሰዱኻ፣ እቲ ዳኛ ኸዓ እንታይ ይብለካ? ዝነበረካ ኩሉ ሓጢኣት፣ ኩሉ በደሉ፣ በደለኛ ኣይኮነን ኢሉ፣ በደል ከም ዘይብልካ ቆጺሩ፣ ብነጻ ክሰደካ ከሎ ማለት እዩ። ብነጻ ክሰደካ ከሎ፣ ናይ ቀደም ዝገበርካዮ ኩሉ ሓዲጉ፣ ሕጂ ኸዓ ኺድ እሞ ግን ነታ ኣመንዝራ በልዋታ ሰበይቲ በዲላ ዝመጸት ኣመንዚርኪ ኢሎም ዝኸሰስዋ ሰበይቲ ናብኡ ምስ መጸት ጎይታ እንታይ ኢልዋ? ዳኛ እዩ፣ እሱ ናይ ሓቂ ፈራዲ፣ እቲ ሓቀኛ ፈራዲ እዩ። ኮፍ ኢሉ ነይሩ ኣብቲ መንበር ፍርዲ። ከም ማለት ኣምጺኦምሉ፣ እዛ ሰብ እዚኣ ሓጢኣ ኢሎሞ፣ ብሕጊ ኸዓ ክትመውት ትግባእ ኢሎሞ። ሕጂ የሱስ ጽሒፍሎም ኣይሰምዑን። ደሓር ከምዚ ኢሉ፣ እዛ ሰበይቲ እዚኣ ኩሎም ምስ ተኸሱ ምስ ከዱ ቅንዕ ኢሉ፣ ኣንቲ ሰበይቲ ዝፈርደኪ የልቦን ድዩ ምስ በለካ፣ ሓደ እኳ ምስ በለቱ፣ ኣነ እውን ኣይፈርደክን፣ ደጊም ኣይትበድሊ ኢልዋ። ኩሉ ምሒርዋ፣ ብሕጂ እውን ኣብ ምሕረት ኣምላኽ ግን ኣይትበድሊ ኢልዋ። እቲ ምሕረቱ ለውሃቱን እዩ ዘርኢ። ክትገጹ እግዚኣብሔር ለዋህ እዩ፣ ምስ ረኣየ ኣይፈረዳን። እግዚኣብሔር እቲ ተክኽ ጥዋፍ ኣየጥፍእን እዩ፣ ለዋህ እዩ። እምበኣር እግዚኣብሔር ናይ ዝሓለፈ ሓራ ጌርና ምሒሩና፣ ናይ ህልው ሓራ ጌርና፣ ናይ ዝመጽእ ሓራ ጌርና። ስለዚ እኮ ኢና ሳላ ምሕረቱ ንብል። ሳላ ምሕረቱ ክንብል ከለና እኮ ብዘይ ምሕረቱ ኣነ ኣብዚ ይድይብኒ፣ ስለ ዝመሓረኒ እየ። ሳላ ምሕረቱ እየ ብህይወት ዝነብር ዘለኹ። ሳላ ምሕረቱ እየ ዘገልግል ዘለኹ። ሳላ ምሕረቱ እየ ዝዝምር ዘለኹ። ኣብ ምሕረት ኣምላኽ እየ ዝነብር። ነገር ግን ነዚ ምሕረት ኣምላኽ እዚ፣ ኣብዚ ምሕረት ኣምላኽ ክነብር ከለኹ ኣቢዩዝ ክገብሮ ይኽእል ዶ? ክዕምጾ ይኽእል ዶ? እቲ ናይ እግዚኣብሔር ካልኣይ ባህሪ ኣበይ ኣሎ? ክርእየኩም ሕጂ። እግዚኣብሔር ብጸጉኡ ብኸምኡ ኣድሒነና፣ ናይ ዝሓለፈ ምሒሩና፣ ምሒሩና ኣብ ምሕረቱ ኸዓ ንነብር ኣለና። ኣብ ምሕረቱ። ሕጂ ኣብ ምሕረቱ ክንነብር ከለና ደጊም እንደገና ኣይትበድሉ ኢሉ ሰዲድና ማለት እዩ። ሕጂ ክንነብር ከለና ንነብር ኣለና፣ ንነብር ኣለና። ዕለት ዕለት ክንነብር ኣብቲ ምሕረት ውሽጢ ኮይና ኢና ንነብር። እቶም ኣብ ክርስቶስ ዘለዉ ይነብሩ እሞ፣ ሕጂ ሓጢኣት ሓንሳብ ሓንሳብ ኩሉ ግዜ ዘይኮነ፣ ንሕና ክርስትያናት ኢና። ኣብ ቅድሚ ጎይታ ክንነብር ከለና ኢንተንሽናሊ ኮናን ሓጢኣት ንገብር። ግን ገለ ሰባት ስለ ዝኾንና ንደክም እሞ፣ ክንደክም ከለና እንታይ ኢና ንገብር ኢልና ጸኒሕ ኢለ ንዕኡ ክዛረበሉ እየ። ቅድሚ ናብኡ ምኻደይ ግን ናይ መጽሓፍ ዕብራውያን ንእሽተይ ነገር ክዛረብ። መጽሓፍ ዕብራውያን ኣብዚ ክዛረብሉ ከለዉ ዝሰማዕክዎ ዝሰንበድክዎ መጽሓፍ ዕብራውያን፣ ንሕና ምናልባት መጽሓፍ ዕብራውያን ጽቡቅ ጌርና ኣጽኒዕና ኢና ቅድሚ ክንደይ ዓመት ምዃኑ ማለት እዩ። ግን መጽሓፍ ዕብራውያን መጽሓፍ እዩ፣ ምኽንያት እንታይ እዩ? ሓቂ እዩ፣ ዝበለጸ ኪዳን ኣለና፣ ሓድሽ ኪዳን ኣሎ፣ ዝበለጸ መስዋእቲ ተኸፊሉ። ነገር ግን ንሰብ ዕብራውያን ስለምንታይ ጽሒፍሎም ጸሓፋይ? ኣነ እኳ ጳውሎስ ኢለ እንዲ ዝኣምን እዩ ኣይኮነን ክንብል ንኽእል ኢና፣ ግን ብዛዕባኡ ኣቐሚጥና ጸሓፋይ እንታይ ኮይኑ ጽሒፍዎ? ናይ ዕብራውያን ጸሓፊ ሰብ ዕብራውያን መከራ በዚሕዎም፣ ስደት በዚሕዎም፣ በቲ ዝነበረ እዋን ብዙሕ ምስ ተሰዱ ዳርጋ ናበይ ክምለሱ ደልዮም? ናብ ናይ ቀደም እምነቶም ክምለሱ ደልዮም፣ ክምለሱ ደልዮም፣ ክወድቁ ደልዮም ማለት እዩ። ሕጂ እቲ ሃዋርያ ወይ ከዓ ጸሓፋይ ክጽሕፈሎም ከሎ መጠንቀቕታ እዩ ጽሒፍሎም። ከም ናይ ዕብራውያን መጽሓፍ ሕጂ ከርእየኩም እንደ ዘፍርህ መጽሓፍ የለን። ኢንፋክት ብውሕዱ ሓሙሽተ ግዜ፣ ኣርባዕተ ግዜ ብርቱዕ ብርቱዕ መጠንቀቕታ ኣጠንቂቕዎም። ሰንከልከል ክብሉ ከለዉ፣ ክምለሱ ክብሉ ከለዉ፣ ብውሕዱ ከነንብቦ ኢና ሕጂ፣ ኣርባዕተ ግዜ ከቢድ መጠንቀቕታ ኣጠንቂቕዎም። እግዚኣብሔር እቲ ለውሃቱ ይጸውዒኩም ዘሎ ሎሚ እውን እቲ ካልኣይ ባህሪኡ ከዓ እምበኣር ክትወድቁ ክትምለሱ ትኽእሉ ዲኹም? እስከ ነንብቦ ናይ ዕብራውያን መጽሓፍ። ኣብ ምዕራፍ 2፣ ምዕራፍ 3፣ ኣብ ምዕራፍ 4 ሓንቲ ጥቕሲ ኣላ። ምዕራፍ 6፣ ምዕራፍ 10፣ ምዕራፍ 12 ዘፍርህ መጠንቀቕታ እቲ ሃዋርያ ወይ ከዓ ጸሓፋይ ጽሒፍሎም ኣሎ። ከምዚ ኢልዎም። ኣብ ምዕራፍ 2፣ ምዕራፍ 1 ክጅምር ከሎ እቲ ሃዋርያ፣ ሃዋርያ ጳውሎስ ኢለኩም ኣለኹ፣ ኣነ ጳውሎስ እንዳበልኩ ክዛረብ እየ፣ ንስኹም ከዓ ድላይኩም ክትብሉ ትኽእሉ ኢኹም። የሱስ ክርስቶስ ኣምላኽ ምዃኑ ካብ መላእኽቲ ከም ዝበልጽ ኢሉ እዩ ዝጅምረሎም። ድሕዳ ትዝክሩ ኮይንኩም ካብ መላእኽቲ ይበልጽ፣ ኣዝዩ ከም ዝበልጽ ይጅምረሎም። ምዕራፍ 2 ክጅምር ከሎ ሕጂ ካብ መላእኽቲ ዘብልጾ ዘሎ ንምንታይ እዩ ተልና፣ ንምንታይ እዩ ንዕኡ ዘርዚርዎ ተልና፣ እምበኣር ስለዚ ምእንቲ ከይንጠፍእ ኢልዎም። ናብቲ ዝሰማዕናዮ ኣዚና ነቕልብ፣ ከይንጠፍእ እዩ ዝብል ዘሎ። ንዕኦም ሓዊሱ ብዛዕባ ኣመንቲ እዩ ዝዛረብ ዘሎ። ኣዚና ክነቕልብ ይግባኣና። እቲ ብመላእኽቲ እተነግረ ቃል ኢልዎም። ሕጂ ቅድሚኡ እንታይ ኢልዎም ኣሎ? ጽቡቅ ገይረ ክርዳእኩም ሓደራኹም። የሱስ ክርስቶስ ካብ መላእኽቲ ኣዝዩ ከም ዝበልጽ ከርእዮም ዝፈተነ ንምንታይ እዩ? ዕላማ ኣለዎ እዚ ጸሓፊ። ምኽንያቱ እቲ ብመላእኽቲ እተነግረ ቃል ካብ ዝጸንዕ፣ ብመላእኽቲ እተነግረ ቃል እንታይ እዩ? ብሉይ ኪዳን፣ እቲ ሕጊ ብመላእኽቲ እዩ ወሪዱ። ብዙሕ ክጽሕፈልኩም እኽእል እየ። ብመላእኽቲ እዩ ተዋሂቡ። ካብ ዝጸንዕ፣ ኩሉ በደልን ዘይምእዛዝን ከዓ ቅኑዕ ፍድኡ ካብ ዝቕበል። ሕጂ ንየሱስ ክርስቶስ ኣዝዩ ዘብልጾ ዘሎ፣ ኣዝዩ ብሉጽ ካ እዩ ዘርእዮም ዘሎ። እቲ ብመላእኽቲ ዝተዋህበ ሕጊ ንዕኡ ዘይተኣዘዙ ቅኑዕ ዝኾነ ፍርዲ፣ ፍዳ እግዚኣብሔር ፈድይዎም። ከም ንፈልጦ፣ ከምቲ ዓንተወይ ዝበልኩኹም፣ እግዚኣብሔር ለውሃትን ጭከናን ከም ዘለዎ ክርእየኩም ኣሕዋተይ። እግዚኣብሔር ኣብ ዘፍጥረት ምዕራፍ 6 ኣብኡ እውን ጸጋ ከም ዝነበረ፣ ኖህ ድማ ጸጋ ረኸበ እዩ ዝብለና። ኣብኡ ንምሉእ ዓለም ኣጥፊእዋ እግዚኣብሔር። እግዚኣብሔር ሲ ንምሉእ ዓለም ኣጥፊእዋ። ዓለም ብምሉኣ እግዚኣብሔር ስለምንታይ ኣጥፊእዋ መስለኩም? ዓመፅኦም ስለ ዝበዝሐ ንዓለም ብምሉኣ ህፃውንቲ ቆልዑት፣ እዚ ኮንተምፕሌት ትገብርዎ ትኽእሉ በእምሮኹም? ናይ እግዚኣብሔር ለውሃትን ጭከናን ካልኣይ ባህሪ ኣለዎ እግዚኣብሔር። ገንሸል ጥራይ ኣይኮነን፣ ናይ ይሁዳ ኣንበሳ እዩ። እግዚኣብሔር ፈራዲ እዩ። ጻድቕ ፈራዲ፣ ኣምላኽ ምሕረት እዩ። ኣብ ምዕራፍ 19 ተኺልና ሰዶምን ገሞራን ኣብኡ ምናልባት ኩላህና ጠቂስና ያለ በብእዋኑ የሱስ ክርስቶስ ሓሳቡ ይቐይሩ ምሽ? ኣብ ገለ ጽኒሕ ኢለ ብዛዕባ መስቀል እውን ክዛረብ እንዴ፣ ኣተሓሳስቡ ይቐይሩ፣ ተመሓይሹ እዩ። ትፈልጡ ኢኹም እግዚኣብሔር የሱስ ክርስቶስ ዝነብረሉ ዝፋን ኣብ ዘለኣለም ሕጂ እዩ ዝነብር። ንየሱስ ትማሊ ነበሮ፣ ሎሚ ይብሉን። ኣቡነ ኣብርሃም ክግለጸሉ ከሎ ብዛዕባ ሶዶም ኣዕሊልዎ። ደሓር ኣብ ምዕራፍ 8 ዮሃንስ ከኣ ኣብርሃምሲ ካብ ዕለታት እቲ ክሪኣ ገጸይ ይምነ ነይሩ። ኣብርሃም ከኣ ርኢኻ፣ ኣብርሃም ከኣ ትፈልጦ ኢኻ ኢሎሞ። ኣብርሃም ከይተወልደ ከም ዘለኹ ብሓቂ እብለኩም ኣለኹ ኢልዎ። የሱስ ክርስቶስ ትማልን ሎምን ኣይተለወጠን ኣሕዋተይ። ክልተ ባህሪ ከም ዘለዎ፣ ንሱ ፍጹም ሰብ እዩ፣ ፍጹም ኣምላኽ እዩ። እቲ ፍርቂ ስለ ዝውሰድ ዘሎ እዩ። ከርእየኩም እዩ ኣሕዋተይ። እቲ ፍርቂ ከም ዘለዎ ንኣምኖ ኢና ንሕና። ንዑ ኸይና ንስብኽ። ነገር ግን እቲ ብመላእኽቲ ዝተዋህበ፣ ብመላእኽቲ ስለ ዝተዋህበ ግቡእ ፊድኡ ተቐቢሉ፣ ምስ ናይዚ ድማ ኣምላኽ ከም ፍቓድ ብትምህርትን ተኣምራትን በበይኑ ብዝኾነ ሓይልታት ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ። ወንጌል ናይ ሓድሽ ኪዳን ግን ብመላእኽቲ ኣይኮነን መጺኡ፣ ብጎይታ ብባዕሉ። ጎይታ ኸኣ ካብ መላእኽቲ ኣጸቢቑ፣ ኣጸቢቑ ይበልጽ ኢሉ ኣርእና። ፈጣሪኦም እዩ ማለት እዩ። ካብቶም ዝሰምዕዎ ኸኣ ኣባና ጸሎት፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል፣ ከመይ ጌርና ክንመሉቕ ይከኣለና ይብሎም ኣሎ። ብመላእኽቲ ተዋሂብዎም እምቢ ንዝበሉ ሰባት ኣብ በረኻ ኣጥፊእዎም። ካሌብን ክልተ ሰባት እዮም ኣትዮም። 600,000 ዝኾኑ ሰብኡት ኣብ መገዲ መይቶም። ንምንታይ? እቲ ብመላእኽቲ ዝተዋህበ ሕጊ ስለ ዘይተቐበሉ። ሕጂ ግና ብመላእኽቲ ኣይኮነን መጺኡ ይብል ኣሎ፣ ብወዲ ኣምላኽ ብየሱስ ክርስቶስ እዩ መጺኡ። ከመይ ከ ቅኑዕ ፍዱ ዘይቅበል እዩ ዝብሎም ዘሎ? የጠንቅቖም እዩ ዘሎ። ከቢድ ዝኾነ መጠንቀቕታ እዩ ዘርእዮም ዘሎ ኣሕዋተይ። ምናልባት እታ ብፍላይ መጀመርያ ከይንጠፍእ እትብል ዘላ ቃል ከርእየኩም እስኪ። እንታይ ማለት ምዃና እዚኣ ከይንጠፍእ ትብል? እዚኣ ከይንጠፍእ ትብል ቃል ፓረሬዮ ዝብል ወይ ከዓ ናይ ግሪክ ፓረሬዮ ዝብል ቃል እዩ። ፓረሬዮ ማለት ፓራ ማለት ቢዮንድ፣ ባይ ወይ ቢዮንድ ማለት እዩ። ሪዮ ማለት ከዓ ፍሎው ማለት እዩ። ካብቲ ስሩዕ መገዲ ክትወፅእ ከለኻ ማለት እዩ። ከይንጠፍእ ዝብል ዘሎ ሸተት ከይንብል። ትፈልጡ ኢኹም፣ ሰብ ክወድቕ ከሎ ስቕ ኢሉ ኣይኮነ ዝወድቕ፣ ቅድም ሸተት እዩ ዝብል። ሸተት ትብል እሞ ሽዑ ይወድቕ። ሕጂ ከይንጠፍእ ዝብል ዘሎ ሸተት ኢልና ከይንወድቕ እዩ ዝብሎም ዘሎ። እዚ ፓረሪዮ ዝብል ቃል ልክዕ ከምዚ መርከብ እንተ ደኣ ገዲፍካያ ኣብ ባሕሪ፣ ገዲፍካያ እንተ ደኣ ኸይድካ፣ እንተ ደኣ ኣንከር ዘይብላ ኮይኑ፣ ንጽባሒቱ ኣብኡ ይጸንሓካነ። ማዕበል ቀስ እናበለ ናብ ገለ የጥፍኣ ማለት እዩ። ሕጂ ከይንጠፍእ ዝብሎም ዘሎ ሸተት ኢልና ህልም ከይንብል እዩ ዝብሎም ዘሎ። ስለዚ ንመላእኽቲ ዝነጸጉ ኩሎም ጠፊኦም እዮም። ንወዲ ኣምላኽ ንየሱስ ክርስቶስ ምንጻግ ደኣ ክሳብ ክንደይ ከቢድ እዩ ዝብሎም ዘሎ። እቲ ብመላእኽቲ ዝመጸ ዘይተቐበሉ ካብ ተፈርዱ፣ ብወዲ ኣምላኽ ብየሱስ ክርስቶስ ዝመጸ ግዳ፣ ንየሱስ እምቢ ዝበለ ግዳ ክሳብ ክንደይ እዩ ዝብሎም ዘሎ ኣሕዋተይ። ኢንፋክት ኣብ ቀዳማይ ቆሮንቶስ ምዕራፍ 10 ኣንብብዎ ከይድኩም፣ ነዚ ሎማዓንቲ ኣይርእዮን እየ። ኣነን ንስኻትኩምን ናይ ሓድሽ ኪዳን ኣመንቲ ምስቶም ናይ እስራኤል ከመሳስሎ ከሎ ኢኹም ትርእይዎ። ኣብኡ ኣንብብዎ ኢኹም፣ ከመሳስሎ ክትረኽብዎ ኢኹም። ንሳቶም ብኣና ብሙሴ ኣብ ቀይሕ ባሕሪ ተጠሚቖም እንዳበለ ከምቲ ንሳቶም ዝተመነይዎ ምእንቲ ከይንምነ ይብል። ሕጂ ዘድልየኒ ግን ኣብ ዕብራውያን ስለ ዘለኹ ናይ ዕብራውያን ሚስኮት ክትከውን ስለ ዝረኣኹዋ ብጣዕሚ ነዲደ። እዚ ኣብ ምዕራፍ 2 እየ ክርእየኩም ጸኒሐ። ምዕራፍ 3፣ ምዕራፍ 3 እውን ኣላ ጸኒሐ ክምለስ እየ። ምዕራፍ 4 ቁጽሪ 12 ቃል ኣምላኽ ካብ ክልተ ዝኣፉ ሰይፊ ይበልሕ ምስ በለ፣ ዳሕራይ ቁጽሪ 13 እቲ ጸብጻብ እንህቦ ይብሉ። ኩሉ ኣብ ኣዒንቱ ጋህ ዝበለን ግልጽን እዩ እምበር ገለ እኳ ዝኽደን የብሉን ይብሎም። ፈራዳይ ምዃኑ ይርእዮም። ሕጂ ግን ጥቓ ኣቢለ ደሓን ምዕራፍ 6 ክወስደኩም። ኣብ ምዕራፍ 6 እንደገና እዞም ሰብ እዚኦም ከምዚ ዝበልኩኹም ናይ ዕብራውያን ጸሓፊ እቲ ብመላእኽቲ ዝመጸ ተነጺጉ እኳ ፍርዲ ዘምጸ ብየሱስ ክርስቶስ እቲ ብሉጽ እንድሕር ደኣ ነጺግኩሞ እንተ ደኣ ተመሊስኩም ከመይ ከቢድ እዩ ዝብሎም ዘሎ ብጣዕሚ ግልጺ እዩ። ደሓር እንታይ ይብሎም መስለኩም? ነቶም ሓደ ግዜ ብርሃን ዝበርሃሎም እዩ። ነቲ ሰማያዊ ውህበት ከኣ ዝጸዓሙ፣ ተማቐልቲ መንፈስ ቅዱስ እውን ዝኾኑ፣ እቲ ሰናይ ቃል ኣምላኽን እቲ ሓይልታት ትመጽእን ከኣ ዝጠዓሙ፣ እንተ ወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ፣ ብጉህድ እውን ዘላግጹሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይኮነሎምን ይብል። ቅድሚ ነዚ ምኻደይ እዞም ኣሕዋትና ኣብዚ ክፍሊ እዚ፣ እዚ ክፍሊ እዚ ክንሪኦ ከለና፣ ደሓን ንዑ እሞ ክሪኦ ከም ዘለዎ፣ ብርሃን ዝበርሃሎም ዘሎ፣ እዚ ብርሃን ዝብል ዘሎ ፎቲዞ ዝብል ናይ ግሪክ ቃል እዩ፣ ወይ ከዓ እዚ ፎቶን ዝብል፣ ወይ ከዓ ብርሃን እዩ ማለት እዩ። ከም ፎቶ ማለት እዩ። ዝጠዓሙ ዝብል ከዓ ዘስተማቐሩ፣ ጽቡቕ ገይሮም ዝፈልጥዎ፣ ዝበልዕዎ፣ ዝሰተይዎ፣ ኣብ ማእከል ቤት ኣምላኽ ዝዘመሩ፣ ዘምለኹ፣ ሕጂ እንታይ ዝበሃል ዘረባ ኣሎ? ሓጢኣት እኳ ደይ ንዓኻ ኢሉ እግዚኣብሔር እምበር ኣምላኽ እኳ ዋላ ሓንቲ ይብሉን። ንዓኻ ግን ኣይጠቕመካን እዩ። ዋላ ሓንቲ ንዓኻ እግዚኣብሔር ዋላ ሓንቲ፣ ዋላ ሓንቲ ይስምዖን እዩ። ንዓኻ ከይትጉዳእ። እዚ ናይ ኒው ኤጅ ሙቭመንት እዩ፣ ባይ ዘ ወይ ክንረኩም። ኒው ኤጅ ሙቭመንት ከምኡ እዮም ዝብሉ። መጽሓፍ ቅዱስ ከምኡ ኣይብልኒ። ንሕና ኣካል ክርስቶስ ኢና። ምስኡ ሓደ መንፈስ ዝኾንና ኢና። ንስኻ ከተመንዝር ከለኻ ንስጋ ክርስቶስ ኢኻ ፐርሰናል እግዚኣብሔር ዝወስዶ። ኣነ ሰሚዐ ኣለኹ ስለ ዝኾንኩ ቅድሚ ሕጂ እውን። ተመንዚርካሲ ንዓኻ እዩ ዝጠቕመካ እምበር ንኣምላኽ ወላ፣ ተመንዚርካ ንስጋ ክርስቶስ ኣካል ኣመንዝራ ትገብሮ ኣለኻ። ስለዚ እግዚኣብሔር ኣካል ኣመንዝራ ስለ ትገብሮ ዘለኻ ኢኻ። እግዚኣብሔር እስከ ዓንቶ መስቀል፣ ብዛዕባ መስቀል ክንእሽተይ ክዛረብ። መስቀልሲ እንታይ የርእየና? መስቀል ርኢ ክተብል ከለኻ እንታይ ትርእዩ? መስቀል ክልተ ባህሪ ከም ዘለዎ ትፈልጡ ዲኹም? መስቀል እቲ ሓደ ለውሃትን ጭከናን እግዚኣብሔር ከም ዘርእየካ። ለውሃት ኣበይ የርእየካ? የሱስ ስለ ዝሞተ፣ ስለ ዘፍቀረና፣ የሱስ ብኡ ሓሊፉ። ጭከንኡ ኸ ንሓጢኣት ቶለሬት ስለ ዘይገብር ንየሱስ ክመውት ሓዲግዎ። መስቀል እግዚኣብሔር ንሓጢኣት ቶለሬት ከም ዘይገብር ጭከንኡ የርእየካ። ኢንፋክት ንወዱ፣ ነቲ ሓደ ወዱስ ሓጢኣት ኩላ ዓለም ምስ ተሸከመሲ ሓዲግዎ ኸይዱ። ኤሎሄም ኤሎሄም ላማ ሰበቅታኒ፣ ኣምላኸይ ኣምላኸይ ንምንታይ ሓደግካኒ? ኩሉ ሳዕ ምሳይ እዩ ዝብሎ ነበረ። ሓጢኣት ኩላ ዓለም። መስቀል ለውሃትን ጭከናን ናይ እግዚኣብሔር እዩ ዘርኢ። ለውሃት ጥራይ ኣይኮነ፣ እግዚኣብሔር ንሓጢኣት ጨካን እዩ። ስለ ዝኾነ ደሓን ጽንሕ ኢለ ክርእየኩም እየ። መጀመርያ ሓጢኣት ማለት እንታይ ማለት እዩ? ሓጢኣት ማለት፣ እስከ ኣብዚ ቃል ዘሎ ከም ዘለዎ እየ ከንብበልኩም። ክወድቅ ከሎ ሰብ ቅድም ንየሱስ ምስቃል ማለት እዩ። ንየሱስ ምስቃል፣ ኣብዚ ቃል እየ ዘንብብ ዘለኹ። ንየሱስ እንደገና ንርእስኻ ምስቃል ማለት እዩ። ካልኣይ ብግህዶ ምልጋጽ ማለት እዩ። ንየሱስ ምልጋጽ፣ እቲ ቃል እየ ዘንብብ ዘለኹ። ሓጢኣት ማለት ንዓኻ ጥራይ ኣይኮነን። ተሰቒልልካ ዝሞተ፣ ዋጋ ዝተኸፍለልካሲ ክትሓጥእ ከለኻ ብዛዕባኻ ኣይኮነን። ስለዚ ሰይጣን ካብ ቀደሙ ትፈልጡ ኢኹም። ዲያብሎስ ወላ ኣብቲ ቀዳማይ ምዕራፍ ዘፍጥረት፣ ኣብ ምዕራፍ 3 ንሄዋን ክዛረባ ከሎ ፍርቂ እዩ ነጊርዋ። እቲ ፍርቂ እኮ ሓቂ እዩ ነይሩ። እቲ ፍርቂ ግን ሓሶት እዩ። ጽንሕ ኢለ ብዛዕባኡ ክዛረብ ስለ ዝኾንኩ፣ ኣርእስቱ እውን እሱ ክኸውን ስለ ዝኾነ ናይ ዘረባና። ፍርቂ እዩ ነጊርዋ። እቲ ፍርቂ ሓቂ እዩ። የዒንቶም ክኽፈት እዩ፣ የዒንቶም ተኸፊቱ። ነገር ግን ሓሶት እዩ ነጊርዎም። ፍርቂ ሓቂ ሓሶት እዩ። እዚ ንምንታይ ይዛረበኩም ኣለኹ? ኣነ እዚ ስራሐይ፣ ካልእ ስራሕ የብለይ። ንማሕበር ኣምላኽ ብቓል ኣምላኽ ምሕላው እዩ ስራሐይ። ካልእ ስራሕ የብለይን። ኣክቹዋሊ ዝዓበየ ስርሐይ ስለ ዝኾነ እየ። ክትሓጥእ ከለኻ ስለምንታይ ኢኻ ትጉሂ? ንየሱስ ስለ ዝሰቐልካዮ፣ ንወዲ ኣምላኽ ስለ ዘላገጽካሉ ትጉሂ። ክወድቕ ከለኹ ንወዲ ኣምላኽ፣ ነቲ ተሰቕለ እኮ እየ እንደገና ንርእሰይ ሰቒለዮ። እምበኣር እዞም ሰብ እዚኦም ጥዒሞሞ፣ ጉማይ ዝብል ከኣ ኣስተማቒሮሞ። ሳልሳይ ከኣ ነቲ ውህበት መንፈስ ቅዱስ ከኣ መትቾስ ዝብል ከኣ ተማቒሎም፣ ተማቒሎም። ገሊኦም ይንበዩ፣ ገሊኦም ይሰብኩ፣ ገሊኦም ዝተፈላለየ ይዝምሩ፣ ገሊኦም ይጽልዩ፣ መንፈስ ቅዱስ ዝሃቦም ኣብ ማእኸልና የገልግሉ ማለት እዩ። ዘገልግሉ ከም ዘገልግሎ ዘለና። ደሓር እዚኦም ድሕሪ ተተመልሱ ግን ኢሉ ጸሓፊ ከም ብሓድሽ ንስሓ። ሕጂ ኢንፋክት ዝገርም ዘድልየኒ ንዓይ ክወድቁ ከም ዝኽእሉ ጥራይ እዮም። መንፈስ ቅዱስ ዝተቐበሉ ዝንበዩ ዝነበሩ ክወድቁ ይኽእሉ እዮም። ከምዚ ኸማይ ዝሰብኩ ዝነበሩ ክወድቁ ይኽእሉ እዮም። ከመይ ገይሮም ከም እቲ ባዕሉ ጸሓፋይ ጽኒሕ ኢሉ ከርእየና፣ ናይ ዕብራውያን ጸሓፋይ ከመይ ገይሮም ሸተት ኢሎም ከም ዝኸዱ። ከይንጠፍእ ዝብል ኢለኩም፣ ሸተት ከይንብል ኢለኩም እንዴ? ጠፊኦም ኣብ ካልእ ቦታ ክትረኽብዎም ትኽእሉ ኢኹም። ስለዚ ጎይታ የሱስ ክርስቶስ እንታይ ኢሉና? በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ ተነብዮም እዮም ማለት እዩ። ኣብ ሓደ እዋን ይንበዩ ነይሮም ክኾኑ ኣለዎም። ኣጋንንቲ ውፅኦም ክኾኑ ኣለዎም። ብስም የሱስ ብዙሕ ሓይሊ ገይሮም ክኾኑ ይኽእሉ እዮም። ጎይታ ግን ኣቱም ገበርቲ ዓመፃ ከቶ ኣይፈለጥኩኹም፣ ካባይ ረሓቑ ክብሎም ኢሉ። መንፈስ ቅዱስ ጥዒሞም እዮም፣ ውህበት መንፈስ ቅዱስ ተኻፊሎም እዮም። ብድሕሪኡ ግን እዚኣቶም ምስ ዝወድቁ ክወድቁ ከም ዝኽእሉ መጽሓፍ ቅዱስ ሸታሕ ክብሉ ከም ዝኽእሉ የርእየና ኣሎ። እቲ ካልኣይ ነቲ ሰናይ ቃል ኣምላኽ ይብል ኣሎ። ሰናይ ቃል ኣምላኽ ዝብል ዘሎ፣ ሰናይ ቃል ኣምላኽ ዝብል ዘሎ ዘንበብናዮ፣ ነቲ ሰናይ ቃል ኣምላኽ ንሓይልታት ምጽእን ከኣ ዝጠዓሙ ክብል ከሎ፣ ቃል ኣምላኽ ዝብል ዘሎ ኢንፋክት ሌጎስ ኣይኮነን ጥራይ ዝብል፣ ነዚ ጽሑፍ ጥራይ ኣይኮነን ዝብል ዘሎ። ሬማ እዩ ዝብል። ኣምላኽ ኣብ ጉባኤ ብቓሉ ተዛረቦም። ኣምላኽ ኣብ ውሽጦም ብቓሉ ተዛረቦም። ድምፂ መንፈስ ቅዱስ ዝሰምዑ ዝነበሩ ሰባት እዮም ማለት እዩ። ድምፂ መንፈስ ቅዱስ ኣብ ሓደ እዋን ድምፂ መንፈስ ቅዱስ ዝሰምዑ ነይሮም። ሓይሊ ክብል ከለኹ ዱናሚስ ዝብል ናይ እግዚኣብሔር ቃል እዩ። እዚ ከዓ ንፈውሲ፣ ንቅልጽም እግዚኣብሔር ክገሃድ ኣብ ማእከልና ዝኸውን ኣጋንንቲ ዘውፅእ ዱናሚስ ዝብል ናይ ዱና ሓይሊ ኣምላኽ ኣብ ውሽጦም ነይርዎም፣ ጥዒሞም፣ ተኻፊሎሞ። እዚኣቶም ግን ክወድቁ ይኽእሉ እዮም ማለት እዩ። ክወድቁ፣ ክጠፍ፣ ሸተት ክብሉ ይኽእሉ እዮም። ኣብ ምሕረት ኣምላኽ ንነብር ኣለና፣ ኣብ ምሕረት ኣምላኽ ንነብር ኣለና። ስለዚ እግዚኣብሔር ምሒሩና እዩ። ስለ ዝኾነ ከዓ ናይ ቀደም ምሒርና፣ ሕጂ እውን ምሒርና፣ ኣብ ምሕረት ከዓ ንነብር ኣለና። ከመይ ኢልና ሸተት ከም ንብል ግን ጽኒሕ ኢለ ክርእየኩም እየ። ካብ ካልኣይ ጴጥሮስ 2:20 እንታይ ኢሉ ጴጥሮስ ክዛረብ ከሎስ፣ ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም ከም ብሓድሽ ብኣ ተጠሊፎም እንተተሳዕሩ፣ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ቃል ኣምላኽ እዩ ዘንብብ ዘለኹ ሓቀይ? ከም ዘለዎ ቃል ብቓሉ ከም ዘለዎ፣ ከም ዘለዎ። ኣብ ገለ እዋን ኣምሊጦም ነይሮም፣ ከም ብሓድሽ ግን እንደገና ብዓለም ተጠሊፎም ተተሳዒሮም ካብ ቀዳማዮም ዳሕራዮም ዝገደደ ክኸውን እዩ። ንምንታይ? መስቀል ክልተ እዩ ባህሪኡ። እቲ ቀዳማይ ለውሃቱ፣ እቲ ካልኣይ ከዓ ጭከኑ ንሓጢኣት። እግዚኣብሔር ንሓጢኣት ንሰብ ኣፍቅሮ እዩ፣ ንሓጢኣት ግን ይጸልኦ እዩ። ባህሪ ኣምላኽ እዩ። We don't know፣ ኣይፈልጦን እየ ኣነ። እግዚኣብሔር ብባህሪኡ ግን ንሓጢኣት ጨካን እዩ። ንምንታይ ትበሉኒ? ንምንታይ ንበሎ? እግዚኣብሔር ግን ሓጢኣት ንወዱ እኳ ሓዲግዎ ኸይዱ። ሕዝኑ ኣሕዋተይ፣ እዚ ስለዚ ናይ ዕብራውያን ጸሓፊ ቀጺሉ ኣብ ምዕራፍ 10፣ ምዕራፍ 10 ናይ ዕብራውያን ጸሓፋይ ብፍላይ ከሪኩም ዕብራውያን ንመጠንቀቕታ እያ ጸሒፋ። ከምዚ ክምለሱ ዝደለዩ ገለ መለሲ ደሓን ተመለሱ። ዕብራውያን ከዓ ስለ ዝኾኑ፣ እስራኤላውያን ከዓ ስለ ዝኾኑ፣ ኣብቲ መጽሓፍ ለውሃቱን ጭከንኡን ክልቲኡ ይርእይዎም። ለውሃቱ የርእዮም፣ እግዚኣብሔር ዝገበሮ ብደንብ ዝራብዓትን ገለ ዘይረጽ ሕጂ ግና ኢሉ የርእዮም። ኣበይ ከም ዝበጽሐ እውን የርእዮም። ኣብ ሰማያት ከም ዝደየብና የርእዮም። ጭከንኡ ከዓ የርእዮም። ክልቲኡ እዩ ዘርእዮም። እግዚኣብሔር ክልተ ባህሪ እዩ ዘለዎ። ሎሚ ሰብ እታ ሓንቲ ባህሪ ጥራይ እዩ ዝልያ። ገንሸል፣ ገንሸል ጥራይ እዩ ዝብል። ገንሸል፣ ገንሸል ኢየሱስ ሓቂ እዩ። ግን ኣንበሳ እዩ። ኢየሱስ ብፍርዲ ክግለጽ ከሎ ኣቤት ከፍርህ። ሓደ መዓልቲ ክግለጽ ከሎ ሰማይ ምድርን ካብ ገጹ ክሃድሙ እዮም። ኣብ ምዕራፍ 10 ስለዚ ኣብኡ ክጅምረሎም ከሎ፣ ኢንፋክት ጳውሎስ ኢለ ዝኣምን ከም ዝበልኩኹም ኣነ ጸሓፋያ። ክጅምረሎም ከሎ እዞም ሰብ እዚኦም መጀመርያ ንወንጌል ክብሉስ ንብረቶም ተገቢቱ ወሪሶሞም ስደት መጺኦም። ዳሕራይ ግን ኣብ መጨረሻስ ንመለስ ዶ ወላ ኢሎምሲ ዳርጋ ተስፋ ቆሪጾም ስለ ዝነበሩ እንደገና ኣብዚ እውን ንሪኦም። ስለዚ ከዓ ፍልጠት ሓቂ ምስ ረኸብና እዩ ዝብሎም ዘሎ። ፈቲና ሓጢኣት እንተገበርና፣ ሪኹም እቲ ሸተት ዝበልክዎ ዓንተ ወይ ፈቲና ሓጢኣት እንተገበርና ዘስካሕክሕ ምጽባይ ፍርድን ነቶም ተጻረርቲ እትበልዕ ቅንኢ ሓውን ክኸውን እዩ እምበር፣ ደጊምሲ ስለ ሓጢኣት ዝስዋእ መስዋእቲ የልቦን። እግዚኣብሔር ክልተ እዩ ባህሪኡ። ሎሚ እንታይ ኮይኑ እዩ ሰብ ደፋር? ሎሚ እንታይ ደፋር? እዚ ትምህርቲ እዚ እኮ ሕማም ስለ ዝኾነ፣ ሕሙም ዝኾነ ትምህርቲ ስለ ዝመጻና ሰብ ደፋር እዩ። ሰብ ደፋር እዩ። ቆልዑ ደፋራት፣ ኣገልገልቲ ደፋራት፣ መንእሰያት ደፋራት። ኣብ ኢንተርነት ወፂኻ ንፃረፍ፣ ይራገሙ፣ ዘይሓቂ ክዛረቡ ይረኣዩ፣ ብዙሕ ብዙሕ። ስለምንታይ መስለኩም? እዚ ሕሙም ዝኾነ ትምህርቲ ወላ ሓንቲ ኣይንኸውን ኢና ኢሎም ስለ ዝሓስቡ። ወላ ሓንቲ ይኮኑን እዮም ኢሎም እዮም ዝሓስቡ። እዚ ሕሙም ትምህርቲ፣ ቄናን ትምህርቲ። ኣነ ሽም ኣውፅኤሉ ኣለኹ። እንታይ ሽም ኣውፅኤሉ መስለኩም? ክፅሊ ከለኹ ቀደም ነይሮም መዳቕስተይሲ እንታይ ይብሉ? ድሕሪ ተሃኪዎም ክወፁ ደልዮም ሜዞ ባኞ ክገብር እየ ይብሉ። እታ ሜዞ ትበሃል ቃል እንድዒ በዓል በረኸት ሓወይ ክሕግዙኒ እዮም። ሕጂ ኣብ ጥልያን ሰለስተ ቃላት ኣለዋ። እታ ሓንቲ ሜታ እያ ትብል፣ ፍርቂ ትብል። እታ ሓንቲ ከዓ ሜዚ እያ ትብል፣ ንፈልጣ ኣብ ዓድና። እታ ሓንቲ ከዓ ሜዞ እዩ፣ ሜዞ። ሜዞ ባኞ ይብሉ እሞ ካብዛ ፍርቂ ርእሶም ተሓፂቦም ሜዞ ባኞ ክገብር ይብሉ። እዚኦም ምስ ረኣኽዎም ሜዞ ጴንጤ እዮም እዚኣቶም። ከምዚኦም ዓይነት ሰባት ተሪኢኹም ሜዞ ጴንጤ እዮም። ናይ ሜዞ ጴንጤ ስብከትን ትምህርትን ኣይትስምዑ። ፍርቂ ስብከት፣ ፍርቂ ሓቂ ሓሶት እዩ። ፍርቂ ሓቂ ሓሶት እዩ። ፍርቂ ሓሶት እንተ ደኣ ኮይኑ ሓሶት እዩ። ፍርቂ ሓቂ ዝበሃል የለን። ንኽትሰምዕዎ ከለኹም፣ ኢንፋክት ኣነ ሓሚመ እየ። ከምዚ ጳውሎስ ዝበሎ፣ ንኸንቱ ጽዒረ ከይከውን ኢሉ። ዋታ፣ ኣቱም ህዝቢ ኣምላኽ፣ ክንደይ ዓመት ዲኹም ተማሂርኩም? ቅድሚ ገለ ዓመት እኮ እዚ እኮ ሲስል ጌርናዮ፣ ወዲእናዮ ነርና እኮ ኢና። እዚ እኮ ሓንሳብና ሓዋሩን ቀቢርናዮ ነርና እኮ ኢና። ሕጂ እውን እንደገና ክንቀብሮ ኢና። እዚ እኮ ሓቀኛ ትምህርቲ ቃል ኣምላኽ እየ ዘንብብ ዘለኹ መስለኒ። ገና ከንብበልኩም እየ፣ ክገርመኩም እዩ። ማንም ካባና ንኸምዚ ዓይነት ትምህርቲ ባዕሉ ቆልዑት ካባና ከባርርዎ ኣሎ። እዞም መንእሰያትና ከባርርዎ ኣሎ። ባዕልና ብኤል እዮም ከባርርዎ ዘለዎም። እዚ ኣብ ዓበይቲ ክበጽሕ ይብል። እዚ ሕሙም ትምህርቲ ስለ ዝኾነ ኣብ ቤት እግዚኣብሔር ሰብ ክዳጋደግ፣ ይዳጋደግ፣ ተዳጋዲጉሲ ብቐዳማይ በረኸት ሓውና ወድና፣ ወድና ክብሎ ሓቂ እዩ። ስለምንታይ ኢና ከምኡ ንገብር? ስለምንታይ ሰብ ይዳጋደግ? ስለምንታይ እዩ ሰብ ተሪኡ ሸምጡ ገቲሩ ኣብ ቤት? ስለምንታይ ይመስለኩም? እሱ ሕሙም ትምህርቲ ተማሂሩ ተገዲሽዎ። ሕሙም ትምህርቲ ስለ ዝተማህረት፣ ሕሙም ትምህርቲ ስለ ዝተማህረ ሰብኣይ ንሰበይቱ ክጭቁና፣ ንሰብኣያ ክተሳቕ እንታይ ገደሳ ንሳ? ሕሙም ትምህርቲ እንዲ ተማሂሩ፣ ሕሙም ምርዳእ እንዲ ዘለዎ እንታይ ገደሶ? እግዚኣብሔር ፈራዲ ዘይኮነ? እግዚኣብሔር ደኣ ሳንታ ክሎስ እንዲ ተቐይሩ። እግዚኣብሔር ክልተ ባህሪ እዩ ዘለዎ። መጽሓፍ ኣነ ንባዕለይ ክዛረብ ከለኹ ክነግረኩም፣ ፈርህ። ንስኻ እውን እንታይ ዝብል? እንታይ ዝብል ኣቱም ብሩኻት? ፍራህ! ክንፈርህ እዩ ዘለና። ፍራህ እምበር ብልብኻ ኣይትተዓበ። ክንፈርህ ኣለና። እቲ ሚስጢር ሰባት ሎሚ ዝመሰሎም እዮም ዝዛረቡ። ከምቲ ዓንተይ ዝረኣኹም ሰባት ክስሕቡ፣ ዩቱበር ሰብ ክስሕብ እንታይ ገደሶ? ሓደገኛ ዝኾነ ሰባት ምስ ጠፍኡ መን ሕተተሎም? ሰባት ንማዕሙቕ ምስ ወረዱ መን ሕተተሎም? ኣብ መስቀል ዝሞተ የሱስ ክርስቶስ ስለ ሓጢኣት ማለት እንታይ ማለት እዩ ኣሕዋተይ? ጽንሕ ኢለ ክርእየኩም እየ። ከመይ ፍንፉን መስለኩም እዚ? ከመይ ፍንፉን መስለኩም? ከመይ ሓሚመ ቀንየ መስለኩም ኣነ? እግዚኣብሔር ምስክር እየ ዝብለኩም ዘለኹ። ዝረኣኽዎ ራእይታት ክነግረኩም እኽእል እየ። እሱ ይኮነ ዘገድሰኒ፣ ቃል ኣምላክ ግን ክዛረበኩም። ቃል ኣምላክ ግን ክዛረበኩም። ሕሙም ትምህርቲ። እዚ ሕሙም ትምህርቲ ገሊኣቶም ዋላ ከይተዛረቡ ከምኡ እዩ ምርድኦም። ስለዚ ድማ እዮም ኣይግድሶምን እዮም። ብዛዕባ መጓሰ፣ ብዛዕባ ሓፍተይ፣ ብዛዕባ ሓወይ፣ ብዛዕባ መንእሰያት፣ ብዛዕባ ኣዴታት እንታይ ገደሶም? ብዛዕባ እቲ መጓሰ እንታይ ገደሶም? ቄናን ትምህርቲ እናመሃሩ ናብ ርእሶም ክስሕቡ እዮም ዝደልዩ ንሳቶም። ንየሱስ ኩኑ እቶም ኣሕዋት፣ ናተይ ኣይኮንኩም፣ ናይ የሱስ ኢኹም ንስኻትኩም። የሱስ እዩ ብደሙ ተዓዲጉ፣ እህ ኢሉ ዓዲጉኩም ንዓኻትኩም። ማንም ኣይገዛእኩምን ንዓኻትኩም። ኣብዚ ዘለኹም ናተይ ክትኮኑ ይኮንኩም፣ ናይ ክርስቶስ ክትኮኑ ምእንቲ እዩ። ንስኹም ምስክር ኢኹም። ብጀካ የሱስ ካልእ እንድሕር ደኣ ርኢና ንፈልጥ ኮይና ነፍሲ ወከፍና ማለት እዩ ኣሕዋት። ነገር ግን ቄናን ትምህርቲ እናእተው ነቲ መጓሰ ይሓሊሉን እዮም። እንታይ ገደሶም? እንታይ ገደሶም? መጽሓፍ ቅዱስ ፍልጠት ምስ ረኸበ ፈትዩ ሓጢኣት እንተገበረ፣ ዘስካሕክሕ ምጽባይ ፍርድን ነቶም ተጻረርቲ እትበልዕ ቅን። ኣቱም ኣሕዋት፣ ኣብቲ ምሕረት ከለኻ ናይ እግዚኣብሔር ምሕረት ኢኻ ክትነብር፣ ግን ፈቲኻ እንተ ደኣ ሓጢኣት ትገብር ኮይንካ። ሕዝኑ ኣሕዋተይ፣ ሎሚ ወይለኦም ክብሎም እስከ። ብኢንተርኔት እናመፁ ዝራገሙ፣ ብሓሶት ክኸሱ ዝውዕሉ፣ ኣቴንሽን ደልዮም ወይለኦም ነግረኩም። ኣብ ሰማይ ከይትረኽብዎም ትኽእሉ ኢኹም። ኣብ ሰማይ ምስ ከድኩም ሳርፕራይዝ ክትኮኑ ኢኹም። ብዙሕ ኣብዚ ምድሪ ሰማይ ክትጽበይዎ ነበርኩም ከይትረኽብዎ ትኽእሉ ኢኹም ክነግረኩም። እግዚኣብሔር ክልተ ባህሪ እዩ ዘለዎ። ጽኒሕ ኢለ ክርእየኩም እየ መጽሓፍ ቅዱስ። ግዜ ጥራይ ሃቡኒ። ናይ ብሓቂ ልብኹም ክበልዓኩም እዩ። ከመይ ክትኮኑ ከም ትኽእለኩም ከዓ ክትፈልጡ ኢኹም። ክትፈርሁ ኢኹም። ዋላ ኣብዚ ጉባኤ ክትመጹ። ኣብዚ መድረክ ክድይብ ከለኹ ኣነ ትብዓት ተሰሚዑኒ፣ ብጀካ ፍርሂ ትብዓት ተሰሚዑኒ ይፈልጥኒ። ንምንታይ? ብዙሕ ግዜ ሰቢኸ፣ ምናልባት ካብ ብዙሕ፣ ኣብ ናይ ብዙሕ ግዜ ሰቢኸ ትፈልጡ ኢኹም፣ ንዓኹም ክነግረኩም ኣየድልየንን እዩ። ኣይልመድን እዩ ግን እግዚኣብሔር። እግዚኣብሔር ኣይልመድን እዩ። እግዚኣብሔር ኣይልመድን እዩ። መሰታይ ክገብሮ ስሒበ፣ ስሒበ። ምጽባይ ፍርድን ነቶም ተጻረርቲ ትበልዕ ቅንኢ ሓውን ክኸውን እዩ እምበር፣ ደጊም ስለ ሓጢኣት ዝስዋእ መስዋእቲ የልቦን። ነጊርዎም እዩ ብዛዕባ መስዋእቲ። ኣብ ምዕራፍ 9 ነጊርዎም እዩ፣ ነጊርዎም እዩ። ሕጂ የለን፣ ተወዲኡ ኢልዎም። ሓንሳብ ተሰዊኡ እዩ። እቲ ሕጊ ሙሴ ርኢኹም ዓንቶ ኢለኩም ነይረ። ንምንታይ ሕጊ ሙሴን ናይ የሱስን ዘምጽእ ዘሎ መስለኩም? ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት ኢሉ። ቀጺለ ሽዑ ንወዲ ኣምላኽ ዝረገጸ፣ ንሕጊ ሙሴ ዝረገጸ ብክልተ ምስክር ይመውት። ንወዲ ኣምላኽ ዝረገጸ ኸኢሉ ነቲ ተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋው ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ንሕናስ ነቲ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ኣብ ኢድ ህያው ኣምላኽ ምውዳቕ ዘስካሕክሕ እዩ ኢሉ። መጽሓፍ ዕብራውያን ሲ ኣንቢቦሞ እዮም ከመይ ምዃኑ ኸ? ኣንቢቦሞ እዮም? መጽሓፍ ዕብራውያን ሲ እንታይ እዩ ዝብል ዘሎ? እዞም ህዝቢ እዚኦም ፈሪኮ ዳርጋ ክወድቁ ምስ ደለዩ ሲ ኣነጻጺሩ ኣብ ዝሓሸ ኪዳን ልዕል ዝበለ ጎይታ፣ ነገር ግን እቲ ከምዚ ካብ ኮነ ሕጂ ግን እንድሕር ተመሊስኩም ፈቲኹም እንድሕር ጋ ሓጢኣት ጌርኩም እንደገና ዝስዋእ መስዋእቲ የለን። ዓንተወይ ዝጸረፈ ዝብል ንመንፈስ ቅዱስ ዝጸረፈ ከይመስለኩም እዚ። ዓንተወይ ያረግኩም እየ። ንሓጢኣት ኮነ ኢልካ ኢንጆይ ምግባር ንየሱስ ምጽራፍ እዩ። ነቲ መስቀል ምንዓቕ እዩ። ከምኡ ኣንቢብና ነርና ዓንተወይ። ኣብ ኢድ ኣምላኽ ምውዳቕ ዘስካሕክሕ እዩ። እዚ ቃል እዚ ፈትዩ ዝብል ዘሎ deliberately, continually, deliberately፣ ኮነ ኢሉ ቀጻሊ ሓጢኣት ዝገብር ሰብ ሽምጡ ገቲሩ። ሎሚ ከይትንስሑ ይብልኹም ኣለዉ። Where do they want to take you? ናበይ ክሰዱና እዮም ደልዮም? ርኢኹም? ቀጻሊ ዝኾነ deliberately, continually እንተ ደኣ ሓጢኣት willfully፣ ሂኮስ ዝብል ናይ ግሪክ ቃል እዩ። ሓቆም እዮም። ቀጻሊ ሓጢኣት ተጌርካ ሸተት የለኻን። የለኻን። የሱስ ገንሸል ጥራይ ኣይኮነን። የሱስ ጻድቕ ፈራዲ እዩ። ዘፍርህ ንጉስ እዩ የሱስ። መስቀልሲ ፍቕሪ ጥራይ እዩ? ጭከና ኣለዎ እምበር። ናይ እግዚኣብሔር ጭከና ኣለዎ እምበር። መስቀል ክትርኢ ከለኻሲ እሞ ፍርቂ ኢኻ ትርኢ ዘለኻ። ወዲ ኣምላኽ እኳ እህ እኳ ኢሉ። ኣብ መስቀል ገሊኣቶም እኮ ኣብ ዘሎ ሓደ ፍሉጥ ፍላስፋ ኣምላኽ የለን ዝብል። እዚስ ንወዱ፣ ወዱ እንድሕር ኮይኑ የሱስ ክርስቶስ ንወዱ ከምዚ ገይሩ ኣብ መስቀል ዘሳቕስ ኣምላኽ ኣይኮነን ይብል። ኖ፣ ጨካን እዩ ብሓቂ ይብል። ዋ፣ ዓለም እኳ ትርእዩ ኣላ። ንወድኹም ኣብ መስቀል ምሃብኩሞ ዶ? እስከ ንወድኹም፣ እስከ ንወድኹም። ነፍሲ ወከፍኩም ብዙሓት ወሊድና ኣለና እሞ ንወድኻሲ ኣብ መስቀል ሕማቕ ኣቀታትላ ሮማውያን ከኣ ክቐትሉ ከለዉ ኖርማል ከይመስለኩም። ምናልባት ቁሩብ ዘንጸባርቕዎ ዘ ፓሽን ትብል ፊልም ርኢኹማ ትኾኑ። ከመይ ገይሮም ከም ዝቐተልዎ። ከምኡ ጌርኩም ንወድኹም ኣሕሊፍኩም ምሃብኩሞ ክቕተል። ንወድኹም ትገብርዎ፣ ንጓልኩም ትገብርዎ፣ ምገበርናዮ፣ ከምኡ ገይሮም ክቐትልዎም ክንቦም እናፈተና፣ እናኸኣልና፣ ክነድሕኖም እናኸኣልና ከለና፣ ናይ እግዚኣብሔር ለውሃትን ጭካነን ተመልከት። ለውሃት ንዓኻ፣ ጭካነ ነቲ ሓጢኣት። እግዚኣብሔር ንሓጢኣት ይጸልኦን ይፍንፍኖን እዩ፣ ኣሕዋተይ። ቀጻሊ ዝኾነ ይኹን ኢልካ ዝግበር ሓጢኣት፣ እግዚኣብሔር ንሓጢኣት ይፍንፍኖ እዩ። ኣምላኽ in his own nature፣ ብባህሪኡ ንሓጢኣት ኣይሰማምዖን እዩ። ምስ ሓጢኣት ኣይከይድን እዩ። ኣብ ዘኍልቍ 15:30 እንታይ ኢሉ? ወዲ ዓዲ ኾነ ወይስ ጓና፣ እቲ ብልዕልቲ ኢድ ሓጢኣት ዝገብር ሰብ ግና፣ ንሱ ንእግዚኣብሔር ኣዋሪዱ እዩ። እቲ ሰብ እቲ ካብ ማእከል ህዝቡ ይመንቆስ ኢሉ። እግዚኣብሔር እዩ ከምኡ ዝብል ዘሎ። ብልዕልቲ ኢድ፣ እዚ ቃል፣ እዚ ተርሚኖሎጂ ከማን ተማሃርዎ ቅዱሳን። ናይ ልዕልቲ ኢድ ሓጢኣት እግዚኣብሔር ቶለሬት ኣይገብርን እዩ። ኣምላኽ ንሓጢኣተኛ የፍቅር፣ ንሓጢኣት ግን ይጸልእ እዩ። ጳውሎስ ነዚኣቶም ዝኣመሰሉ ቅድሚ ምዝራበይ ናይ ጳውሎስ ግን ኣብኡ ኣብ ምዕራፍ 10 ቁጽሪ 38 39 እቲ ሃዋርያ እንታይ ኢሉ? ጻድቕ ብእምነት እዩ ዝነብር ኢሉ። ንድሕሪት እንተተመልሰ ድማ ኢሉ። ጻድቕ ንድሕሪት ይምለስ እዩ ማለት እዩ። ሓደ ነፍሰይ ኢሉ እግዚኣብሔር እኳ እዩ ብኡ ባህ ኣይብላን ኢሉ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ድሕሪ ዝምለሱ ኣይኮንናን ኢሉ የተባብዖም ኣሎ። ነገር ጻድቕ ድሕሪ ይምለስ ኢለካ። እግዚኣብሔር ከኣ ክምለስ ከሎ ነፍሱ ባህ ኣይብሎን። እዚ ሕዙለይ ኣሕዋተይ። ኣብ ዕብራውያን ምዕራፍ 12 እንድሕር ከይድና፣ ከም ዝበልኩኹም፣ ዕብራውያን ፋሕ ኣቢለ ዳርጋ ኩላ ጥቕሲ ብጥቕሲ ክነግረኩም እኽእል እየ። ስለዚ ሓንሳብ ሓንሳብ ብፍላይ ኣብ ምዕራፍ 12 ቁጽሪ 25 እቲኣቶም ኢሉ፣ ዓንቶ ኢሉ የንጸባርቑ፣ የንጸባርቑ። ንናይ ብሉይ ኪዳንን ናይ ሓድሽ ኪዳን እቲኣቶም ይብል ኣሎ። እንደገና ኣስተብህሉሉ። ዕብራውያን እግዚኣብሔር፣ እቲ ሃዋርያ ነቶም ዝደኸሙ ዕብራውያን የጠንቅቖም እዩ ዘሎ። ከጠንቅቖም ከሎ ከኣ እንታይ ይርእዮም ኣሎ? ክልተ ነገር ይርእዮም። ንስኹም ኣብ ዝሓሸ ኪዳን ኣለኹም፣ ዝለዓለ ጎይታ ወይ ከኣ ኣምላኽ፣ ፍጹም ኣምላኽ እዩ ነጊሩኩም፣ እቲ ናይ ጥንቲ ከምዚ ነይሩ፣ እዚ ኸኣ እናበለ እዩ ዘወዳድረሎም። እቲኣቶም ክብሎም ከሎ ሕጂ ተረዲእኩም ኣሎ። ኣየኖት እዮም? እቶም ናይ ሙሴ ሕጊ ዝነበሩ፣ እቶም ብሙሴ ሕጊ ዝተቐበሉ፣ ካብ መላእኽቲ ሕጊ ዝተቐበሉ ንሳቶም እዮም። ኣብ ምድሪ ክዛረቦም ከሎ ኣብዮም ኢሎም። መን እዮም እዚኦም? እዚኣቶም ደቂ እስራኤል። ንሕና ነቲ ካብ ሰማይ ዝዛረበና ዝባንና ካብ እንመልሰሉ ግዳ ከመይ ገይርና ኢልና ኢና ክነምልጥ? ስለዚ ነቲ ዝዛረበኩም ዘሎ ከይተኣብይዎ ተጠንቀቑ። ዋት ተንብቡ ዘለኹም? እንታይ ሕሙም ዝኾነ ነገር እዩ ዝዝረብ ዘሎ ብኢንተርኔት? ተሓታቲ ዶ ይብሉ? ንሕና ኸዓ ክንሰትዮ ንውዕል። እቲ ጽሩይ መጽሓፍ ቅዱስና እናሃለዎ ከሎ። ፓራቶማይ ዝብል ቃል፣ እዚ ቃል እዚ ዝባንና ካብ እንመልሰሉ ዝብል ቃል እንዲ ከርእየኩም ደልየ። ኣብዮም ዝብል ዘሎ ቃል ፓራቶማይ ዝብል ቃል ሕዙኒ ኣሕዋት፣ ሕጂ ናይ ብሓቂ ሓደራኹም ክትሕዙኒ እንታይ ይብል ከም ዘለኹ። እቶም ናይ ቀደም ክኣብዩ ከለዉ እምቢ ይኮኑን ኢሎም። ጀንትሊ ዲስኣግሪ ገይሮም። ንኣብነት ኤርሚለ እንታይ ይብሎ? ኤርሚለ ማይ እስከ ኣምጽኣለይ ይብሎ እሞ፣ ኣይ ቆልዓ ሒዘ ኣለኹ ሕጂ ኣይጥዕመንን ይብለኒ። ይእዘዝ ኣሎ ድዩ? ኣይፋሉን። He gently disobeying። ኣይእዘዝን እዩ ዘሎ፣ ግን እቲ ውጽኢት ኣይእዘዝን እዩ ዘሎ፣ ይኣቢ እዩ ዘሎ፣ ግን ከመይ ገይሩ እዩ? ጀንትሊ እዩ። ስለዚ እቶም ናይ ብሉይ ኪዳን 600,000 ዝኣኽሉ ክልተ ሰባት እዮም ኣትዮም ክጠፍኡ ከለዉ፣ ኣቱም ሰባት ሕዙኒ፣ እግዚኣብሔር ክልተ ባህሪ እዩ፣ ክልተ ገጽ ኣለዎ። እምቢ ክብሉ ከለውስ እምቢ ኣይኮነን ኢሎም። ኢንፋክት ልክዕ ከምቲ ኣብ ሓድሽ ኪዳን ትዝክሩ ዲኹም ጎይታ ከምስል ከሎ ከይድኩም ጸውዕዎም ምስ በሎምስ እንታይ ኢሎም ገሊኣቶም? እውይ ኣነ ሰበይቲ እንድየ እቲ ኢሉ እቲ ሓደ። እቲ ሓደ ኸዓ ኣብዑር እንድየ ዓዲገ ክፍትኖም ኢሉ። ኣመኻንየለይ ኢሉ። ኩሎም እዮም ኣብዮም፣ ኩሎም ኣብዮም ይብል እቲ ቃል። እቲ ንጉስ ከዓ እንታይ ኮነ ይብለና? ኮረየ። ኣብዮም እዮም። ክኣብዩ ከለዉ ግን ኣይንመጽእን ኣይበሉ። እንታይ እዮም ኢሎም? ኣይጠዓመንን፣ ሰበይቲ እትየ፣ ገለ እዮም ኢሎም። እዚኦም እቶም ናይ ቀደም ከምኡ እዮም ኢሎም ይብለና ኣሎ መጽሓፍ። እዚ ጸሓፋይሲ እቶም ናይ ቀደም ክኣብዩ ከለዉሲ ጀንትሊ እዮም ኣብዮም እዩ ዝብል ዘሎ። ንሕና ግን ዝባንና ንመልስ። እዚ ግን ኣፖስትሪፎ ዝብል ናይ ግሪክ ቃል እዩ። ኣፖ ማለት ፍሮም ማለት እዩ። ስትሪፎ ማለት ከዓ ዝባንካ ምምላስ ማለት እዩ። ኮነ ኢልካ፣ ኮነ ኢልካ ማለት እዩ። ብፍልጠት እምቢ ምባል። ኮነ ኢልካ ብፍልጠት ምንጻግ ማለት እዩ። እዚኦም ሰባት እዚኣቶም ድሒኖም ስለ ዝነበሩ ብዘይ ፍልጠት ኣይኮኑ። ምስ ደሓኑ እንደገና ኮነ ኢሎም እዮም ንቃል ጎይታ፣ ነቲ ካብ ሰማይ ዝተጸውዕዎ ጽዋዓ ኮነ ኢሎም ዝባኖም ክመልስሉ ሕቖኦም ክህብዎ ደልዮም ኣለዉ። ኣብ ሓድሽ ኪዳን ናህና ምእባይ ኮነ ኢልካ እዩ ዝኸውን። ስለ ዝኾነ ኮነ ኢልና ዝባንና ከመይ ጌርና ከነምልጥ ይብል ኣሎ። ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቑ። ኣብ ሓድሽ ኪዳን ተጠንቀቑ ዝብል መልእኽቲ ኣሎ። እሱ የሱስ ክርስቶስ እኮ ዝገበሩ ዝመሃርኩኹም ዘበለ ኩሉ እንታይ ኢና ንምህር ንሕና? ጎይታ ክገብሩ እናመሃርኩም። ካልእ ኣሎ ድዩ? ስለዚ ኣብ ቁጽሪ 28 29 እንታይ ይብሉ? እንታይ ይብሎም? ኣምላኽና ዝባላዕ ሓዊ ኢሉ። ፍቕሪ ፍቕሪ ይጻቶም ዘሎ ገንሸል ገንሸል ኖ ኖ። እግዚኣብሔር እቲ ካልኣይ ባህሪ የርኢ ማለት ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮንናስ ንኣምላኽ ብዘሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን ይብል ኣሎ። ፍርሃት ዝብል መቸም ሎሚ የለን። ቅዱስ ምኽባርን ፍርሃትን ዝበሃል ኣብ ቤት እግዚኣብሔር ከም ዝበልኩኹም ሜዞ ጴንጠ ዘምጽኦ ትምህርቲ ደፋር እዩ ሰብ። ከተገልግል ከለኻ እኮ ሕሙም ዝኾነ ቄናን ትምህርቲ ክብሉ ናይ ብሓቂ ቄናን ትምህርቲ ትፈርህ እኮ ኢኻ። ንሓፍተይሲ እብድላ ዶ እደፍኣ ዶ ኣይትፈርሁን? ኣይንፈርህን? ከነገልግል ከለናሲ ምናልባት ዶ ንሓወይ ዶ ገለ ብሎ ከምኡ ኢልና እኮ ኢና ንሓስብ። ከተገልግል ከለኻ እኮ ብቅዱስ ምኽባርን ፍርሃትን፣ ቅዱስ ዝኾነ ምኽባር ኣሎ፣ ምፍራህ ኣሎ ቤት እግዚኣብሔር። ስለ ዝኾነ ኸዓ እዩ ኣብ ቤት እግዚኣብሔር ስርዓት ኣሎ ማለት እዩ። ኣብዚ ኣምላኽ ክንመጽእ ከለና ኣብዚ ማእኸልና ኣምላኽ ስለ ዘሎ ኣምላኽ ኣሎ ማእኸልና። ስለዚ እንገብሮ ነገር ብምሉኡ ሓንሳብ ሓንሳብ ንህዝቢ ኣምላኽሲ፣ ህዝቢ ኣምላኽ ክቡር ህዝቢ እዩ። የሱስ ክርስቶስ ደሙ ዓዲጉ ስለ ዝተበጀዎ። ስለዚ ድማ ኢና ህዝቢ ኣምላኽ ምስ ተኣከበ ብፍርሃት ብቅዱስ ምኽባር ንሓድሕዱ እግዚኣብሔር ኣሎ ማእኸልና ኮረም ድዮ ኣምላኽ ኣሎ ማእከልና እንዳበለ እዩ ሰብ ከገልግል ዘለዎ። ኣብ መጽሓፍ ቅዱስና ኣብ ግብረ ሃዋርያት ምዕራፍ 5 ቅድሚ ሕጂ ብዛዕባ ዲሲፕሊን ክንመሃር ከለና ኣብ ገለ እዋን ምሂረኩም ኣለኹ፣ ግን ሎማዓንቲ ምስዚ ርእሲ እዚ ከተሓሕዞ እየ። ኣብኡ ጴጥሮስ ዝበሃል ሃዋርያ ከም ንፈልጦ ኩላህና ንሓናንያን ሰጲራን ዝበሃሉ ክልቲኦም ከም ዝሞቱ ንፈልጦ ኢና። ሕጂ እቲ መሞቲኦም ምኽንያት እንታይ እዩ እንድሕር ኢልና ኣብኡ ክነርእኩም እሞ በል ከኣ ከንብበልኩም ዘለዎ። ጴጥሮስ ከኣ በል ሓናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ መቒልካስ ክትሓብእሲ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ድዩ ነበረን? ምስ ሸጥካዮስ ኣብ ኢድካ ድዩ ነበረን? ከመይ ጌርካ ኢኻ ነዚ ነገር እዚ ብልብኻ ሓሲብካዮ? ንኣምላኽ እምበር ንሰብ ኣይሓሶኻን በሎ ይብለና። መጀመርያ ጴጥሮስ ከመይ ገይሩ ፈሊጡ? ጴጥሮስ መርሚሩ፣ ክንደይ ኢኻ ሸጥካዮ፣ እቶም ዝሸጥሉ ረኺቡ፣ ክንደይ ዓዲግዎ፣ ዘትረፎ ሰባት ነጊሮሞ ድዩ ረኺብዎ? ድዩ? ኣይኮነን። እሺ፣ መን ደኣ እዩ ነጊርዎ? መንፈስ ቅዱስ። ግብሪ ሃዋርያት ማለት እኮ ግብሪ መንፈስ ቅዱስ ማለት እዩ። መንፈስ ቅዱስ እዩ እኮ ዘገልግል። ብቀዳማይ ብዙሕ ርኢና ኢና ብዛዕባ መንፈስ ቅዱስ ክንመሃር ከለና ርኢኹም ኢኹም ኣሕዋተይ። መንፈስ ቅዱስ እኮ እዩ ዘገልግል ዘሎ። ጴጥሮስ ኣይኮነ። ጴጥሮስ እዚ ንፈልጦ ሰብኣይ መንፈስ ቅዱስ ቃል ጥበብ እዩ ዝዛረብ ዘሎ። ቃል ጥበብ ይዛረብ ኣሎ። ምስ ተዛረበ ከዓ ሃናንያ ከ ንመን ይሓስዩ? ንጴጥሮስ ድዩ ሓስዩ? ኣይፋሉን። ንመን ይሓስዩ? ንኣምላኽ። ሃናንያ እዚ ቃል እዚ ምስ ሰምዐ ወደቐ፣ ነፍሱ ከዓ ወፀት። እቶም ዝሰምዑ ዘበሉ ኩሎም ከዓ ኣዝዮም ፈርሁ ይብለና። መጀመርያ ኣብዚ ክርእየኩም ዝደሊ ኣሕዋተይ፣ ጴጥሮስ ሲ መንፈስ ቅዱስ እዩ ነጊርዎ። ኩላህና ተሰማሚዕና ኣለና ብኡ፣ መንፈስ ቅዱስ እዩ ምሂርዎ። ግን መንፈስ ቅዱስ ምስ ገለጸሉ ጴጥሮስ ሲ ሃናንያ ነፍሱ ወፅያ መይቱ ማለት እዩ፣ ወዲቑ መይቱ። ብድሕሪኡ ሰበይቱ መፅያ፣ "ክንዲ እዚ ዲኹም ሸጥኩሞ?" ኢልዋ፣ እሳ ኸዓ እወ ኢላቶ። "ከመይ ከ መንፈስ እግዚኣብሔር ንምፍታን ተሰማማዕኩም? ኣጋርቶም ሰብኣይኪ ዝቐበሩ እንሆ ኣብ ደገ ኣለዋ፣ ንስኺ ድማ ከውፅእኽዮም።" ሕጂ እዚ ንመጀመርያ ግዜ ሾክ ዝገብር ነገር ዝሰማዕኽዎ ጴጥሮስ እዩ ቀቲልዋ። ሕጂ ጴጥሮስ እዩ ቀቲልዋ ዝብሉ ዘለዉ ተማሒርና ኢና ማለቶም እንድዮም። የለን፣ ኣይሓጥእን እዩ፣ ሰብ ተተሓጢኡስ እግዚኣብሔር ኣይሕዘሉን እዩ እዮም ዝብሉ ዘለዉ። ኦኬ። እንድሕር ከምኡ ኮይኑ እግዚኣብሔር ምሒርዎ ከሎስ ጴጥሮስ ቀቲልዎ፣ ብሴፍ እዩ ቀቲልዎ፣ ካራ ገይሩ ቀቲልዎ ክኾን ኣለዎ። ኣብኡ ከሎ እዩ ወዲቑ ኣይኮነን ድዩ? እምበኣር ወይ ድማ ካልኣይ ካ ክርእየኩም ሕራይ እግዚኣብሔር ንጴጥሮስ ናይ ስልጣን ናይ ኣምላኽ ተጠቂሙ ከዓ ንበል፣ ናይ ቤተ ክርስቲያን ስልጣን ተጠቂሙ ከዓ ንበል። እሺ፣ ኣምላኽ ምሒርዎ ከሎ፣ ክመውት ከይደለየ ከሎስ ጴጥሮስ እንድሕር ዝቐትሎ ኮይኑ፣ ጴጥሮስ እዩ ኣምላኽ፣ ኣምላኽ ከዓ ሰብ እዩ ማለት እዩ። ፍቓዱ ዘተግብር እንድሕር ኮይኑ፣ ነቲ ናይ እግዚኣብሔር ፍቓድ ጸቒጡ ናቱ ዘተግብር እንድሕር ኮይኑ፣ ጴጥሮስ ኣምላኽ እዩ ማለት እዩ። እዚ ደኣ እሞ ዳርጋ ደኣ ኣጸቢቕና እምበር ተመሊስና። ኣጸቢቕና እምበር ናብ ጣዖትን ናብ ክሳይን ኣጸቢቕና ድሕሪት፣ ድሕሪት፣ ድሕሪት። ሎም እሞ ከምኡ ድሕር ኣሎ ኮይኑ፣ ተማሒርካ ከለኻ፣ እግዚኣብሔር ኣፍቂርካ ከሎ፣ ተቐቢልካ ከሎ፣ ፓስተር ወይ ሃዋርያ እንድሕር ዝቐትለካ ኮይኑ፣ እዚ እንታይ ይመስለኩም? ነቲ ቀዳማይ ንኸተሰማምዕ ኢልካ ዝግበር እንዲ፣ ከም ዝበልኩም፣ እቲ ቀዳማይ ባዕሉ ኩሉ ምንም ዝሕዝ ማይ ኣየዕቁርን እዩ። ዘዕቁር ነገር የብሉን። ከም ዘንብብ ጸኒሕና ኢና፣ ገና እውን ከም ዝበልኩ፣ ዘዕቁር እግዚኣብሔር ክልተ ባህሪ እዩ ዘለዎ። እቲ ጸጋ ኩሉ ኢና ንኣምኖ። እስኹም ምስክር ኢኹም። ኣብዚኣ ንምካሓላ ነገር ተላ ኮይና፣ ንሕና ኣብዚኣ ክንምካሕ እንድሕር ደኣ፣ ንምካሕ እንተ ደኣ ኮይንና፣ ብዝገበርናዮ ብዝነበር፣ ኩሉ ናብራናስ ብዛዕባኡ ምዃኑ፣ ንሱ ምዃኑ ኣባናሲ ናብራናስ እያ። ነገር ግን መንፈስ ቅዱስ እዩ እቲ ዝመርሕ ዘሎ፣ መንፈስ ቅዱስ እዩ እቲ ዝዛረብ ዘሎ፣ መንፈስ ቅዱስ እዩ እቲ ዝፈርድ ዘሎ። እቶም ሰባት ክፈርሁ ከለዉ ንመን እዮም ፈሪሆሞ? ንጴጥሮስ ድዮም ፈሪሆሞ? ንጴጥሮስ ድዮም ፈሪሆሞ? ንኣምላኽ እዮም ፈሪሆሞ። ዝፍራህ ኣምላኽ እዩ። ቅዱስ ፍርሃት ኮይኑ። እቲ ኖሽን ወይ ከዓ እቲ ቃል ግን እንታይ እዩ እቲ ሓሳብ? እቲ ሰብ ፈጺሙ ወላ ሓጢኣት ተገይሩ ሓንሳብ ኣኺልዎ እዩ ዝብል ነገር ንዕኡ ንኽሕተም ምእንቲ ጴጥሮስ እዩ ቀቲልዎ። ኣምላኽ ምሒርዎ እዩ፣ ግን ጴጥሮስ ባዕሉ እዩ ቀቲልዎ። ጴጥሮስ ኣምላኽ ተቐይሩ ማለት እዩ። እዚ ተራ ጥራይ ከይመስለኩም። ንኸተዕሪ ኢልካሲ፣ ንኸድህይ ልግብ ክትላግብ ኢልካሲ ኣብ ገለ ሽግር ምእታው እዩ ማለት እዩ። ማይ ዘዕቁር ኣይኮነን ማለት እዩ። ግን ገለ ከርእየኩም እስከ ሎማዓንቲ ምስ ተሓይዘ። ክትሕገሱኒ ኢኹም። ምሕረት ግበሩለይ። ጽባሕ ባንክ ሆሊደይ እዩ። ከምዚ ዓይነት ትምህርቲ እናሰማዕና ከለና ከዓ ከመይ ጌርና ኢና እሞ ክንጽመሞ ከዓ? ኣብ መጽሓፍ ቅዱስና ቅድሚ ሕጂ ተማሂርናዮ ኣለና። ኣብ ምዕራፍ 5 ቀዳማይ ቆሮንጦስ ኣብኡ ሰይትብኡ ዘእተወሉ ዓንተቦ ኢለኩም ነይረ። ቀጻሊ ፈቲኻ ቀጻሊ ትገብሮ ሓጢኣት ካበይ ዘውጻካ? ሸታሕ ሕብለካ ማለት እዩ። እዚ ሰብኣይ እዚ ከዓ ፈትዩ ቀጻሊ ሓጢኣት ክገብር ከሎ ጳውሎስ ከድሕኖ ደልዩ ማለት እዩ። ሎሚ እውን ዝዛረበሉ ዘለኹ ሃቐና ፍቕሪ እዩ ኣሕዋተይ። ጽልኢ ከይመስለኩም ፍቕሪ እዩ። ህዝበይ ክድሕን ስለ ዝደልዩ፣ ኣሕዋተይ ክድሕኑ ስለ ዝደልዮም። ኣነ ግና ብስጋይ ርሑቕ ክነሰይ ብመንፈሰይ ምሳኻትኩም እየ። ንስኻትኩምን መንፈሰይን ብስም ጎይታና የሱስ ተኣኪብና ከለና ብሓይሊ ጎይታና የሱስ እዚ ከምዚ ዝገበረ መንፈሱ በታ መዓልቲ ጎይታ የሱስ ምእንቲ ክድሕን ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ ይብል ኣሎ። እንታይ ዝገብር ዘሎ? ይውግዞ እዩ ዘሎ። ቤተ ክርስቲያን ትውግዝ እያ። ቤተ ክርስቲያን ዝውግዞ ዘሎ ግን ስለ ዘፍቅሮ እዩ። ፈትዩ ሓጢኣት ትገብር ስለ ዘሎ፣ ፈትዩ ትርጉሙ ንባዕሉ ክንፈልጦ። ፈትዩ ኣብ ቤት ኣምላኽ ሎሚ ብዙሕ ግዜ ምናልባት ሓንሳብ ሓንሳብ ግን ኣምላኽ ርእዩ፣ ኣምላኽ ባዕሉ ክገብር ከሎ። ወላ ንሕና ከም ቤተ ክርስቲያን ተደኸምና፣ ግን እግዚኣብሔር ባዕሉ ጣልቃ ኣትዩ ከም ይገብር። ፈትዩ ሰብ እንተ ደኣ ሓጢኣት ክገብር ኣሎ ኮይኑ፣ ኣብኡ ነብር ተሎ ኮይኑ፣ ክፈርህ ኣለዎ፣ ክፈርህ ኣለኒ። እዚ ሃዋርያ እዚ ግን ስለ ዘፍቅሮ እንታይ ኢሉ? ወጊዝዎ። ካበይ ወጊዝዎ መስለኩም? እዚ ኣብ ማእከልና ምንባር። ሎማዓንቲ ኣቱም ቅዱሳን ስምዑኒ። እዚ ማሕበር ኣምላኽ እዚ ናይ ጎይታ እዩ። ኩላህና ርእስና ጎይታ፣ መንፈስ ኣምላኽ ከኣ ሓደ ጌርና ኣሎ፣ ሓደ ጌርና ኣሎ። ኣብዚ ህላውነት ኣምላኽ ይረዳእኩም ኣይረዳእኩም፣ ሓለዋ ኣምላኽ፣ ሓልዮት ኣምላኽ፣ ናይ እግዚኣብሔር ዕቤት ክብሪ ኣብዚ ማእኸልና ኣሎ። ስለዚ ብናቱ ሓለዋን ብናቱ ሓልዮት፣ ሓልዮት ፕሮቪዥን ማለት እዩ። እግዚኣብሔር ኩሉ ግዜ ቀጺርና ኣሎ ማለት እዩ። ሕጂ ምውጋዝ ማለት እንታይ ማለት እዩ? ካብዚ ናይ እግዚኣብሔር ሓለዋ እዚ፣ ካብዚ ናይ እግዚኣብሔር ቀጽሪ እዚ ንሰብ ተውፅኦ እሞ፣ ካብዚ ምስ ወፀ ሰብ ኣብቲ ኣጅሬ ኣሎ፣ እቲ ክፉእ ማለት እዩ። ኣጅሬ ይረኽቦ እሞ ተገፊዑ ዝወፀ እዩ ማለት እዩ። ካብቲ ሓለዋ፣ ካብቲ ፕረዘንስ ወፂኡ እዩ። ኣብኡ ጽቡቕ ገይሩ ብሕማም ድዩ፣ ብጭንቀት ድዩ፣ ብገለ ድዩ፣ ዋዕ፣ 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 ዋዕ መሰበሎ። እዚ ሰብ እዚ እንታይ ይፈልጥ? ናይ ብሓቂ በዲሉ ምህላው ይፈልጥ እሞ ናብ እግዚኣብሔር ይምለስ። ሓቀኛ ንስሓ ትንስሑ ይምለስ። ጽኒሕ ኢለ ክዛረብ እየ ብዛዕባ ንስሓ ቁሩብ ደቃይቕ። ምናልባት ከምቲ ዓንተቦይ ዝበልኩኹም ኣብ ቀዳማይ ቆሮንቶስ ምዕራፍ 5 ኣብ ወፍቲ ምዕራፍ እቲ ጳውሎስ ክዛረብ ከሎ፣ ሕጂ ግና ምስ ሓደ ሓው ዝበሃል እሞ ኣመንዝራ ይብል ኣሎ። ጎይታ ተቐቢሉ እዩ፣ ግን ኣመንዝራ ወይ ስሱዕ ወይ መምለኺ ጣዖት ወይ ተጻራፊ ወይ ሰካር ወይ ዘራፊ ምስኡ ከይትጽንበሩ፣ ምስ ከምዚ ዝበለ ከቶ ከይትበልዑ ጽሒፈልኩም ኣለኹ ኢሉ። ንሕና እኳ ዲጊና ነብሎ። ንምንታይ መስለኩም ንጋገ ኣለና ንሕና? ሓንሳብ ሓንሳብ ክንፍቶ ኢና መስለና፣ በቃ ንፍቶ መስለና፣ በቃ ዒራ ኩሉ ሰብ ጸሊኦም ፍቕሪ ጎይታ። ሕጂ እንተ ደኣ ሰብ ከምኡ ዝገበሮ እግዚኣብሔር ተውፂእዎ ሰብ እግዚኣብሔር ምእንቲ ክመልሶ ንሓዋሩ ምእንቲ ክረኽቦ እዩ። ንሓዋሩ ናህና ክኸውን ምእንቲ፣ ሓቀኛ ተነሲሑ ክምለስ ምእንቲ፣ ንስኻ ከምኡ ክትገብሮ ከለኻ ኣይምለስን እዩ፣ መሊሱ ክርሕቕ ትገብሮ ኣለኻ። እምበኣር ከምኡ ምስ በለ ኣብ ቤት እግዚኣብሔር ለካ ኣማኒ ከሎስ ኣመንዝራ ኣሎ፣ ስሱዕ ኣሎ፣ መምለኺ ጣዖት ተጻራፊ ኣሎ። ተጻራፊ። ሓቂ ንምዝራብ ናይ ተጻረፍቲ ስብከት ኢኹም ክሰምዑ ትውዕሉ ብዙሓት። ከም ደይምለሱ ጌርኩሞም። You can miss them in heaven. እዚ ቃል ዘንበልኩም ዘለኹ። ክራገሙን ክጻረፉን እንዳሰማዕኹሞም ከለኹም ኣለዉ። ኣነ ብስጋ ኣሕዋተይ ኣለዉ ይስሕቁ። ክስሕቁ ምእንቲ ክሶ እንድዩ ከምዚ ኢልዎ፣ ክሶ እንታይ ከም ዝምልሰሉ ኢሎም ዘረባ ከዋቕዑ። ኣነ I hope ከምኡ ትገብሩ እንትኾኑ። ከምኡ ትገብሩ እንተኾይኑ ግና ተጋጊኹም። ተጻረፍቲ፣ ተራገምቲ ይመስለኩም ኣሎ፣ ይመስለኩም ኣሎ። እግዚኣብሔር ሓደ ፍሉጥ ሳይንቲስት እዩ ነይሩ። ትፈልጥዎ ኩልኻትኩም፣ ቀረባ እዋን ፍሉጥ ተመራማራይ ማለት እዩ። ሓግዘኒ እስኪ ኤማ ሓወይ፣ መን እዩ ዝበሃል ሽም ረሲዐዮ። ኣንስታይን፣ ኣንስታይን። ኣንስታይን ትፈልጥዎ ኢኹም ኩልኻትኩም። ኣንስታይን እንታይ ኢሉ? "God doesn't play dice" ኢሉ። ኣምላኽ እንደሚኖ ይጻወትኒ። እግዚኣብሔር እንደሚኖ ዝጻወት መስለኩም? ከም ዝጸወታ ገለ ዝጻወት መስለኩም እግዚኣብሔር? ንሕና ንባዕልና ተዝርዳእኩም፣ ዝዘንበልኩም እንተ ደኣ ሲሪየስ ወሲድኩሞ ኣይትገብርዎን እዮም። ህዝቢ ኣምላኽ ክቡር ህዝቢ እዩ። ንምንታይ ኣነ ኣይጸርፈኩምን? መጽሓፍ ቅዱስ ብፍቕሪ እዩ። እቲ ሓቂ ይነግረኩም፣ ግን ኣይዘልፈኩምን እየ። መን ፈቒድለይ? ኣነ ኣምላኽ ድየ? ማንም ዝተፈቕደሉ ሰብ የለን። ዘንበብኩልኩም ሪኢኹም፣ መምለኺ ኣመንዝራ ኣሎ፣ ለሚድዎ በቃ፣ ስሱዕ፣ መምለኺ ጣዖት፣ ተጻራፊ፣ ሰካር፣ ዘራፊ፣ ምስ ከምኡ ኣይትጸንበሩ እዩ ዝብል ዘሎ መጽሓፍ ቅዱስ። ተኪድ ስምዕዎ። ሎማዓንቲ ኣነ ክትጻረፍ ኣብዚኣ ሎማዓንቲ ናተይ ዩቲብ ኣትየ፣ ዩቲብ የብለይን፣ ፌስቡክ ኣትየ ክጻረፍ ተዝውዕል ኣሽሓት ኣሽሓት ምድየበ የለ ነይሩ። ኣሽሓት ጸርፊ፣ ሽዑ ጸርፊ ክሰምዕ ሰብ ጸርፊ፣ ቃል ኣምላክ ክሰምዕ ግን ኣይመጽእን እዩ ሰብ። ጽሩይ ቃል ሒዘ ክመጽእ ከለኹ ግን ኣይሰምዕን እዩ። ጸርፊ ትጻረፍ ግን ክሳብ ክንደይ ሓሚምና ከም ዘለና። ጸርፊ ደኣ ዓለም ዝፈቱ እንድያ። ኤኒወይ፣ ናብ ካልእ ቅድሚ ምኻደይ፣ ኣብ ቀዳማይ ቆሮንቶስ ምዕራፍ 11 እግዚኣብሄር ኣብኡ ኸዓ ሓደ መቕጻዕቲ ኣሎ። ከንብበልኩም። ኣብኡ ዝበልዕን ዝሰትን ንስጋ ጎይታ እንተ ዘይለለየ ይብል፣ ንርእሱ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ። ዝደቀሱ እውን ብዙሓት እዮም፣ ግናኸ ኣብ ርእስና እንተ ንፈርድሲ ኣይምተኾንናን ኔርናን። ክንፈርድ ከለና ግና ምስ ዓለም ምእንቲ ከይንቕጻዕ ብጎይታ፣ ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣለና። ሕዙን ኣሕዋተይ፣ ሕጂ ኣብዚ ቦታ እዚ ክርእየኩም ሓደ ነገር። ድራር ጎይታ ክወስዱ ከለዉ ሲ ሰብ ቆሮንጦስ ገሊኦም ይጸግቡ በዚ ድራር ጎይታ፣ ገሊኦም ይቀዳደሙሉ ገለመለ ምስ ኮነ፣ ሕጂስ ቀሊል እዩ ምሽ? ድራር ጎይታ ኣብዚኣ መኣዲ ቀሪብና ሲ መኣዲ ነይሩ። ገሊኣቶም ጠምዮም ጸኒሖም ሰብ ከይመጸ ከሎ ብልዕ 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 ኣቢሎም፣ ገሊኡ ሰብ ጠሚ፣ ገሊኡ ገለ ከምኡ ነይሮም ማለት እዩ። ከምኡ ምስ ኮነስ እግዚኣብሄር ሲ እንታይ ኣለዎ መግቢ ምሽ ትብሉ? በዚ ግን ገሊኣቶም ናይ እግዚኣብሄር ጃጅመንት፣ ገሊኦም ድኹማት፣ ገሊኦም ከኣ ሕሙማት ተደኒሶም፣ ገሊኦም ከኣ መይቶም። መን ገይርዎ? መን እዩ ገይርዎ ዝብል ዘሎ እቲ ቃል? እቶም ከምኡ ዝኾኑ ክንታወት እዮም። ኣመንቲ፣ ኣመንቲ እዮም። ኣመንቲ እዮም። ነቲ ድራር ጎይታ ግን ስለ ዝዓመፁ፣ ብዛዕባ መግቢ እኮ፣ ብስጋ እኮ እንታይ ምበልና ስለካ፣ መግቢ እዩ። ገሊኦም ይጠምዩ፣ ገሊኦም ከይመፁ ከለዉ ቀልጢፎም በሊዖም ውድኡ፣ ሽዱድድ ክብሉ ከለዉ እግዚኣብሄር ንዑ ምስ ረኣየ፣ ገሊኣቶም ማሕበር ኣምላኽ ናይ ቆሮንጦስ ትፈልጥዋ ኢኹም። ምስ ሕማሞም ይኣትዉ ይወፁ ነይሮም። ሕማማት ድኑሳት ነይሮም ማለት እዩ። እቲ ምኽንያት ከዓ ሽግሮም ከዓ ሓጢኣት ነይሩ። እቲ ሓጢኣት ከዓ ኣብ ደገ ኣይኮነን ገይሮሞ፣ ኣብ ቤት እግዚኣብሄር። ገሊኣቶም ከ ብዘይ ዕድሚኦም ኣምላኽ ወሲድዎም። ቀልጢፉ ወሲድዎም። ንምንታይ እስከ? ምስ ዓለም ከይኩነኑ ምእንቲ። ምስ በዓል ሃናንያን ሰጲራን ይጽንብሮም። ትፈልጡ ኢኹም፣ እግዚኣብሄር ኣብዚ ምድሪ ከለና እውን እንተ ዓሚጽካ ዓሚጽካ ኣቢኻዮ እንታይ ይገብር መስለኩም? መጀመርያ ይጽበየካ፣ ዳሕራይ ግን መዓስ ምዃኑ ኣይፈልጦን፣ ግን ይእክበካ ይኽእል እዩ። እዚ ቃል ዘንበልኩም ዘለኹ። ምኽንያቱ ምስ ዓለም ከይንኹነን ምእንቲ ቀልጢፉ እንታይ እስከ ፍቕሪ ስለ ዝኾነ። እናቐጸልካ እናቐጸልካ እንተ ደኣ ከይድካ ሸተት ኢልካ ተቃዋማይ ኣብ ካልእ ከይትኸይድ ምእንቲ ብግዜኡ ይእክበካ። መጽሓፍ ቅዱስ እየ ዘንብበልኩም ዘለኹ ኣሕዋተይ። ምናልባት ብፍላይ ተድልየኒ እዚኣ ከንብበልኩም እሞ ኣብ ገላትያ 5:21 እሞ ከንብበልኩም። ኣብኡ ጳውሎስ እንታይ ኢሉ ኣሎ? እቲ ግብሪ ስጋ ኢሉ ቅንኣት፣ ቅትለት፣ ስኽራን፣ ጓይላ ከም ዝኣመሰለ ካልእ እውን እዩ። እቶም ከም ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። መን እዮም እዚኦም? ኣመንቲ። ብዛዕባ ዓለም እዩ ዝዛረብ ዘሎ። ዓለም ኣይኮነን ዝዛረብ። እቲ ኮንቴክስት ከርእየኩም እኽእል እየ። ብዛዕባ ኣብ ቤት እግዚኣብሄር ኮይኖም ሎሚ ግን ኖርማል እዩ ማለት እዩ። ሰብ ከመንዝር ከሎ ቤት እግዚኣብሄር ክንሓመሉ ዝግብኣና፣ ሕጂ ሓንሳብ ሓንሳብ ኣመንዚሩስ ስለምንታይ ክትሓሚ ተልካያ ወይ ትሓምም ተልና እንድዒ ክንሓምም ዝግብኣና ኣይከይኒ ሰማይ ምሳና። ኣቱም ሰባት ተፍቅርዎ ዲኹም ንሓውኹም? ንሓፍትኹም ተፍቅርዋ ዲኹም? እግዚኣብሄር ንዓኻ የፍቅረካ እዩ፣ ንሓጢኣት ግን ቶለሬት ኣይገብርን እዩ። ባህሪ ናይ እግዚኣብሄር እዩ። His very nature, he doesn't tolerate sin። ኣይፈልጦን ንምንታይ፣ እግዚኣብሄር ግን ንሓጢኣት ይጸልኦ። ኣንተይ ብዙሕ ስለ ዘንበብኩልኩም፣ ጳውሎስ ግን እዚ ክፍሊ እዚ ክዛረብ ከሎ ብዛዕባ እቲ ሰብኣይ እዩ ዝዛረብ ዘሎ። ብዛዕባ እቲ ሰብኣይ ሰይቲ ኣቦኡ ዘእተወ ሰብኣይ ክዛረብ ከሎ ቅንኣት፣ ቅትለት፣ ስኽራን፣ ጓይላ ምስ በለ፣ እዚ ኮነ ገላትያ ይዛረብ ዘሎ፣ ገላትያ፣ ሶሪ፣ ናይ ገላትያ ይዛረብ ዘሎ። እቶም ከምዚ ዝኣመሰለ ዝገብሩ ከምቲ ቀደም ዝበልክዎ እዚኦም ኣመንቲ እዮም። ከመይ ገይሮም ምዃኖም ከርእየኩም። ምኽንያቱ ኣብ ቀዳማይ ቆሮንቶስ ምዕራፍ 6 ቁጽሪ 9 ዓመጽቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም ኢሉ። ሕጂ ኣብዚ ምዕራፍ 6 ክጅምር ከለዉ እቶም ኣመንቲ ንሓድሕዶም ቤት ፍርዲ ከይዶም ይካሰሱ። ከምዚ ሎሚ ንገብሮ ይካሰሱ፣ ይጻረፉ፣ ገለ መለ ተዛሪሮም። እዚ ሕጂ ኣምላኽ ኣለዎ ኢልኩም ትሓስቡ? ኣለዎ ኣምላኽ ከምኡ? እዚ ንገብሮ ንሕና ንጻረፎ ንበኣሶ ገለስ ኣምላኽ ኣለዎ? ኣምላኽ ኣፍቅሮ? መንፈስና እኮ ኢና ኣጥፊእና ዘለና። ከምኡ ክገብሩ ከለዉ ምስ ረኣዮም ጳውሎስ ገሊኦም ሓደ ኢኻ ትዕምጽ ኢኻ ማለት እዩ። ትፈልጡ፣ ሓደ ኢኻ ትዕምጽ ኢኻ። ዓመጽቲ ንመንግስቲ ኣምላኽ ከም ዘይወርስዋ እዩ። ኣይትፈልጡን ኢኹም፣ ኣይትስሓቱ ኢሉ። ሕጂ ርኢኹም፣ ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብሪ ሰዶም ዝገብሩ ንመንግስቲ ኣምላኽ። ሕጂ ግብሪ ሰዶም ገለ ክንብል ከለና ክንፈርዶም ደሊና ኣይኮንናን። እዚ ግን መጽሓፍ ቅዱስ ግብሪ ሰዶም ዝገብሩ ሲ ኣብ ቤት ኣምላኽ ኮይኖም ግብሪ ሰዶም ዝገብሩ መንግስቲ ሰማያት፣ ንመንግስቲ ኣምላኽ ከም ዘይወርስዋ፣ ኣመንዝራታት ኣይወርስዋ፣ ዓመጽቲ ይወርስዋ፣ መምለኽቲ ጣዖት ኣይወርስዋ፣ ዘመውቲ ይወርስዋ፣ ሕንቁቓት ኣይወርስዋን እዮም። ወይ ግብሪ ሰዶም ዝገብሩ። ህዝቢ ኣምላኽ፣ እግዚኣብሔር ንዓለም ዝፈርዳ ብዛዕባ ሓጢኣት ኣይኮነን። ዘሚኹም ኢለ ኣይኮነን ንዕኦም ሲኦል ክሰዶም። ንሳቶም ብሓደ ወዲ ኣምላኽ ስለ ዘይኣመኑ እዮም። ስለዚ ማይ ዘይዕቁር ኣይኮነን። ኣመንቲ በዚ ሎሚ ዘሎ ትምህርቲ እዛ ሓንቲ እዛ ሜዞ ጴንጠ ዘምጽኦ፣ ሜዞ ጴንጠ ክብላ እውን ኣይክእልን፣ ሜዞ ክርስትና ዶ ክብላ፣ ብኣኣ መሰረት ሰብ ሓጢኣት ክገብር እንታይ ይኽልክሎ? ተገበርካ ዋላ ሓንቲ፣ ዋላ ሓንቲ ዝብል ዘሎ መጽሓፍ ቅዱስ፣ ዋላ ሓንቲ ዝብል ዘሎ ኣምላኽ። ሰዶምን ጎሞራን እኮ ከምኡ ገይሮም እኮ የጥፍእዎም። ሕጂ ግና ሓደ ሓው ዝበሃል እሞ ኣመንዝራ ወይ ስሱዕ ወይ መምለኽ ጣዖት ተጻራፊ ዝለኩም ኣለኹ ዓንተ ወይ ክሰግሮ እየ። እምበኣር ዲያብሎስ ንየሱስ ክፍትኖ ከሎ ከመይ ገይሩ ፈቲንዎ መስለኩም? ጥቕሲ ኣውፂኡ በይና። ጥቕሲ ኣውፂኡ በይና እንታይ ኢልዎ መስለኩም? ካብዚ ጽደፍ እሞ መላእኽቱ ክእዘልካ እየ፣ ጽሑፍ እዩ ኢልዎ። ዝሓለፈ እዋን ክንመሃር ከለና ኣብ ናይ ኣገልገልቲ ሓንቲ ቃል ነጊረኩም ነይረ፣ ዝዝክርዋ ትኾኑ ኣሕዋተይ። ካብ መቓና ዝወፀት ጥቕሲ መሳርሒት ዲያብሎስ እያ። ካብ መቓኑ እናውፅኡ፣ ካብቲ ዘለዎ ዘርዚሮም እናውፅኡ፣ ዘርዚሮም እናውፅኡ ንመጽሓፍ ቅዱስ ካልእ ገይሮም። እዚኣ እዚ ከም በልኩም ጽናሕኹ፣ ናይ ዕብራውያን መጽሓፍ ገይሮም ክከላኸሉ፣ ናይ ዕብራውያን መጽሓፍ መጠንቀቕታ መጽሓፍ እዩ፣ ዘፍርህ መጽሓፍ እዩ። ከተንብቦ ከለኻ ክትፈርህ ኢኻ ትኽእል። ከምቲ ዓንተወይ ዝበልኩኹም፣ ንሄዋን እውን ሰይጣን ፍርቂ ሂብዋ፣ ፍርቂ። እምበኣር ኣብ ሮሜ 8 እንታይ ኢልዎም ጳውሎስ? እምበኣር ኣሕዋተየ ከም ስጋ እንተነበርኩም ክትሞቱ ኢኹም ኢሉ። ኣብ ምዕራፍ 8 ቁጽሪ 1 እቶም ብክርስቶስ የሱስ ዘለዉ ኩነኔ የብሎምን ምስ በለ፣ ጽንሕ ኢሉ ኸኣ ኣብ ምዕራፍ ኣብ ቁጽሪ 12ን 13 ከም ስጋ እንተነበርኩም ግና ክትሞቱ ኢኹም። ነቲ ግብሪ ስጋስ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ ከም ስጋ ክንነብር ንስጋ ሰብ ዕዱ ይኮንና። ከም ስጋ ዝብል ዘሎ ዓንተዩ ዘንበብኩልኩም ግብሪ ስጋ እንታይ ኢለኩም ኣለኹ? ግብሪ ስጋ ኸኣ ቅትለት፣ ቅንኣት፣ ስኽራን፣ ጓይላ ከምዚ ዝኣመሰለ ካልእ እውን እዩ። እቶም ከምዚ ዝኣመሰለ ዝገብሩ ከምቲ ቀደም መንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ኣቐዲመ እብል ኣለኹ። ሕጂ ግብሪ ስጋ ከም ስጋ እንተ ነርካ ትመውት ማለት እዩ። ነቶም ክርስትያናት እዩ ዝነግሮም ዘሎ፣ ከም ስጋ እንተ ነበርካ ክትመውት ኢኻ ዝብሎም ዘሎ። እምበኣር ካልእ ምናልባት ካብ ደሰንበደኒ እሞ ሓደገኛ ኮይኑ ዝረኸብክዎ፣ ብጣዕሚ ሓደገኛ ክርስትና፣ ምናልባት የማና ሓወይ ተደኣ መሪሕኩም ኣይፈልጥን፣ ሓደ ግዜ ዝተምሃርናዮ ረሲዕኹምዎ ትኾኑ። ኣብ ጢሞቴዎስ ዘሎ ከም ብመዓለም ዝተዓለመ ዝብል ትምህርቲ ዝክሩ ኢኹም። እንተ ደኣ ተዓሊሙ ልብኻ ሓደገኛ እዩ፣ ኣይትንቀፍን ኢኻ። ሕልናኻ ከም ብመዓለም ድሕር ተዓሊሙ ኣይትንቀፍን ኢኻ። ሓጢኣት ትገብር ምሽ ወላ ሓንቲ ስማዓካኒ። መጽሓፍ ቅዱስ ግን ልብና ክነቕፈና ከሎ፣ ተዘይነቕፈና ኣብ ቅድሚ ግዜ ልብኻ ይነቕፈካ እዩ። ጥዑይ ኢኻ ማለት እዩ። ሄልዚ ክርስትያን ኢኻ ማለት እዩ። ሄልዚ ክርስትያን እንተኾይንካ ልብኻ ይነቕፈካ። ተመይቱ ሕልናኻ ኸ ሰብ እናቐተልካ ከለኻሲ ወላ ሓንቲ ይስምዓካን። ኢንፋክት ኣብ ገለ እዋን ነጊረኩም ምኾን ኣብ ዓለም ዝተፈልጠ ሰብኣይ ብዙሕ ሰብ ዝቐተለ ሰብኣይ እዩ። ኢንተርቪው ክገብር ከሎሲ ሴሪያል ኪለር ይብልዎ ወይ ከዓ ከምዚ ብገንዘብ እዩ ተቖፂሩ ዝቐትል። ሕጂ እንታይ ይብልዎ ማለት እዩ? ብደገ ክትሪኦ ከለኻ ቪልኡን ገዝኡን ገለ ክጽብቕ ማለት እዩ። ናይ ኣሜሪካ ገዛውቲ ርኢኹሞ ኣለኹም። ነገር ግን ተኣቲኻዮ፣ እቲ ሰብኣይ ስርሑ እንታይ እዩ? ሰብ እዩ ዝቐትል። ንመን ኢኸ ዝቐትለሎም መስለኩም? ሃብታማት ሚሊየነርስ፣ ምናልባት ንበሎ ክልተ ሰባት ዓቢ ካምፓኒ ኣለዎም፣ ይባኣሱ። ምስ ተባኣሱ እቲ ሓደ ነቲ ሓደ ከይዱ እንታይ ይብሎ? ይህቦ ገንዘብ እሞ ቅተለለይ ነቲ ካልኣይ ይብሎ ማለት እዩ። ሕጂ እሱ ዝብሎ መጀመርያ ይሰማምዑ። ክንደይ ኢኻ ትቐትለለይ ይብሎ፣ ክንዲ ዝኽፈል ዋጋ ይሰማምዑ። ሽዑ ኣቀታትላ ዓይነት ከኣ ይነግሮ ማለት እዩ። ሕጂ እቶም ሰባት ጨካናት ስለ ዝኾኑ ናይቲ ጸላኢኦም ሰብ ኣማውታ ክርእዩ ስለ ዝደልዩ ብኸምዝን ብኸምዝን ኣቀታትላ ይብልዎ። ብኡ መሰረት ዋጋ እምበኣር ከምኡ እንድሕር ኮይኑ ክንድዚ ይብሎም። ገሊኣቶም፣ ንሓቂ እየ ዝዛረበኩም ዘለኹ፣ ገሊኣቶም ክመውት ከሎ ነዚ ሰብ ንጸላኢኦም ሲ እምበኣር ክመውት ከሎ ናይዚ ሰብ እዚ ሞት ይብልዎ። ሕጂ ይነግሮም ከመይ ዓይነት ጌርካ ክትቀትሎ፣ ጨካን ኣቀታትላ እስከ ንገረና ይብልዎ። እሱ ኸኣ እንታይ ይብሎም? ኦኬ፣ ጨውየ ወስዶ፣ ጨውየ ወስዶ እሞ ኣብ በዓቲ የቐምጦ ይብሎም። ኣብ በዓቲ ምስ ኣቐመጥክዎ ኣብቲ በዓቲ ይኣስሮ እዳው፣ ቪድዮ ኸኣ ይገብረሉ ማለት እዩ። ደሓር ኣሲረዮ ምስ ከድኩ ቪድዮ ምስ ገበርኩሉ እቲ ቪድዮ ላይፍ እዩ ማለት እዩ፣ ይቐድሖ ኣሎ። በቲ ሽዑ እዋን ኣይነበረን። ኣብኡ ክልተ ሰሙን ገዲፍዎ ይኸይድ። ክልተ ሰሙን ገዲፍዎ ምስ ከደ ኣናጹ ኣለዋ መጽኤን ይበልዕኦ ማለት እዩ። ደሓር በሊዐን ዳርጋ ውድኦ ማለት እዩ። እቲ ቪድዮ ፖስታ ገይሩ ይልእኸሎም ነቶም ሰባት ማለት እዩ። መረጋገጺ ጭካነ። እዚ ሰብኣይ እዚ ኖርማሊ ፖሊስ እንተ ደኣ ሰብ ተቐቲሉ ኣብቲ ከባቢ እንታይ እዮም ጥዑይ ሰብ ሰብ ቀቲሉ የምልስ ማለት እዩ። ጥዑይ ሰብ ሰብ እንድሕር ቀቲሉ የምልስ። ስለዚ ሰብ እንድሕር ተቐቲሉ ጸኒሑ ኣብ ከባቢ ይፍትሹ ተምላስ ተረኸቡ። ጥዑይ ሰብ ኖርማል ሰብ ተደኣ ኮይኑ። እዚ ሰብ እዚ ግን ተምላስ ኣይመጻኒ ወላ ሰብ ተቐቲሉስ ከም ዝንጭዋ ዝቐተለ ወላ ሓንቲ ሕልንኡ መይቱ እዩ። ዘረብኡ ኩሉ ወላ ንፍቕሪ ብሞት እዩ ዝቐትሎ ዝገልጾ። ኣነ ሓደ እንታይ ኢሎሞ፣ ደቅኻስ ክሳብ ክንደይ ተፍቅረን? ክልተ ቆልዑት ኣለዎ። ደቀይ ሕጂ ክሳብ ክንድዚ የፍቅረን ክብል ከሎ ንኹልኻትኩም ንዓን ኢለስ ንኹልኻትኩም ዋላ ፍቕሪ ብቕትለት እዩ ዝገልጾ። እና ደሓር እንታይ ኢሉ? ተምላስ ኣይመጻኒ፣ ነቕ ኣይብል፣ ሕልናይ ኣይትንክፈኒ። ቁሩብ ከ እንታይ ይገብረካ ኢሎሞስ ወላ ሓንቲ፣ ወላ ሓንቲ። ከባቢ 300 ሰብ ቀቲሉስ ወላ ሓንቲ ኢሉ። ሕልና መይቱስ ቀደም መይቱ ቀቢሩ ቀደም የለን። ክርስትያን እንድሕር ኮይንካ ንእሽተይ ንሓውኻ ዋላ እንድሕር ትንክፍ ኣቢልካዮ እንታይ ይገብረካ? ልብኻ ይነቕፈካ። ጥዕና ኣለካ ማለት እዩ። ጥዑይ ኢኻ። እንድሕር ልብኻ ዘይነቕፈካ ኮይኑ ክትመውት ጀሚርካ ኣለኻ ማለት እዩ። ክትፈርህ ኣለካ። ለሚድካዮ ስቕ ኢልካ ንኣብነት ስቕ ኢልካ ዝኾነ ጌርካ ዘይስምዓካ ተኾይኑ ትመውት ኣለኻ። ገለ ተንኪፍካዮ ሲ ወዲ መዳላ እንታይ ድበልኩ ኣንተ ወይ ገለ ኢለ ይኸውን እዚ ጥዑይ እየ ማለት እዩ። ጴጥሮስ ሲ ኣብ መጽሓፍ ቅዱስና ደርሆ ከይነቀወ ከሎ ሰለስተ ግዜ ክትክሕደኒ ኢኻ ኢልዎ። ደሓር ክሒድዎ ማለት እዩ። ሕጂ ምስ ከሓዶ ክሒድዎ ምሒሉ ረጊሙ። ደሓር እንታይ ገይሩ ጎይታ? ጎይታ ኸዓ ግልጽ ኢሉ ንጴጥሮስ ጠመቶ ይብለና። ክኹንኖ ድዩ ደልዩ? ኣይፋሉን። ርኢኻዮ ዶ? ጴጥሮስ ከኣ ሎሚ ደርሆ ከይነቀወ ሰለስተ ሳዕ ክትክሕደኒ ኢኻ ዝበሎ ቃል ጎይታ ዘከረ። ናብ ወጻኢ ከይዱ እውን መሪር ብኽያት በኸየ ይብለና። ኣይትብከዩ ድዮም ዝብልኹም ዘለዉ? ቃል እንድሕር ንጎይታ ነቲ መስቀል ዘለካ ጎይታ ንጎይታ እንድሕር ሰቒልካዮስ ኣይትበክን። ንጎይታ እንተጸሪፍካዮ ተላጊጽካሉስ ኣይትበክን። ቅዱሳን ኣይትነስሑ ዝብል ትምህርቲ ከቢድ ጋኒን ጥራይ ክብሎ ዝኽእል ኣነ። ዓቢ ዝኾነ ጋኒን ተበጊሱ ኣሎ ማለት እዩ። ሰብ እንድሕር ተመሊሱ ናብ ኣምላኽ ክቐንዕ ከሎ ምንሳሕ ማለት ክልተ ንስሓ እዩ ዘሎ። እቲ ቀዳማይ ንስሓ ንየሱስ ክርስቶስ ጎይታ ክንቅበሎ ከለና እንንስሖ ንስሓ እዩ። ንሱ ሜታኖያ ይበሃል። ሕጂ መታኖያ ማለት እንታይ ማለት እዩ? ኣብ ዓለም ዘሎ ሰብ ሰሚዑ ዘይፈልጥ ቃል ኣምላኽ፣ ቃል ኣምላኽ ክትነግሮ ከለኻ እንታይ ይገብር? ይንሳሕ። ክንሳሕ ከሎ እንታይ እዩ? መገዱ ሓሳቡ ይቕይር። ሜታኖያ ይበሃል። ሕጂ ኣብ ዕብራውያን ምዕራፍ 3 ዓንተቦይ ዘየንበብኩልኩም ጥቕሲ፣ ኣቱም ኣሕዋተይ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዓዱ እምበር ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ ኢሉ። ከምቲ ዝበልኩም ዓንቱ ናይ ዕብራውያን ጸሓፊ ምዕራፍ 4 ሪእኩም፣ 3፣ 2፣ 3፣ ኣብ 4 ሓንቲ ጥቕሲ ኣላ፣ ኣብ 6፣ ኣብ 10፣ ኣብ 12 ኣንቢበልኩም፣ ሕጂ ምዕራፍ 2፣ ምዕራፍ 3 ኣንቢበልኩም ኣለኹ። ሓጢኣት እንተ ደኣ ተለማሚድካዮ እንታይ ትኸውን መስለኩም? ሽተት ትብል ማለት እዩ። ልብኻ እንታይ ይኸውን? ካብ ህያው ኣምላኽ ዘርሕቕ ዝኽእል ተሪር ልቢ ይኸውን። ትኽሕድ ማለት እዩ። ክትክሕድ ትጅምር ማለት እዩ። ሕጂ ልብኻ መዓስ ተህርር ተልኩምኒ? ሓጢኣት ከዐሽወካ ከሎ፣ ውሽጥኻ ክድንድን ከሎ ማለት እዩ። ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ ኢሉ ምዕራፍ 3 ቁጽሪ 8 ባይ ዘለኹም፣ ልብኹም ኣይተትርሩ። ሪኢኹም? ልብኻ እንተተሪርካዮ፣ እዚ ዝበልኩኹም ልብኻ ይተርር። ልብኻ እንታይ ክኸውን ዘለዎ? እንድሕር ተሰይሩ፣ ጴጥሮስ ልቢ እዩ ተሰይሩ። ሕጂ እምበኣር ኣብ ምድሪ ከለኻ ልብኻ ክነቕፈካ ኣለዎ። ሓደ። ካልኣይ ከ? ቃል ኣምላኽ ክፈርደካ ኣለዎ። ቃል ኣምላኽ ትሰምዕ እሞ ይፈርደካ። ሽዑ ትምለስ ማለት እዩ። ናብ ጎይታ ትምለስ። ኣብዚ ምድሪ ከለኻ ዘይተኾኒንካ ንዘለኣለም ትኹነን። ብፍላይ ግን ንስሓ ዝበሃል፣ ብፍላይ ኣብ መልእኽቲ ዮሃንስ ዘሎ ናይ ብሓቂ ዘሕምም ነገር ዝሰማዕኽዎ፣ እስኪ ከብርሃልኩም። መልእኽቲ ዮሃንስ ብምሉእ ክዝርዝረልኩም እኽእል እየ። ክንድዚ ግዜ ግን የብልና። ናይ ብሓቂ ደኺምኩም ትኾኑ ኢኹም። ምሕረት ግበሩለይ። እግዚኣብሔር ይባርኩም። ጸጥ ኢልኩም ትሰምዑኒ ስለ ዘለኹም። መልእኽቲ ዮሃንስ ግን ንዘይኣመንቲ እዩ ተጻሒፉ ይብሉና ነይሮም ቀደም። ሕጂ ንሳ ዘይትኸይድ ምዃና ምስ ረኣይዋ ንኖስቲክስ እዩ ተጻሒፉ። ገሊኡ ክፋሉ ምዕራፍ 1 ንኖስቲክስ ተጻሒፉ ኢሎሞ። ምዕራፍ 2 ግን ንኣመንቲ ኢሎሞ። ምኽንያቱ ኣይኸይድን ስለ ዝኾነ። ሕጂ ለካ ዝገርመኩም ጥቕስን ምዕራፍን ከኣ ቀረባ እዋን ተገይሩሉ እምበር ኣብ 13፣ 14 ከባቢ ዘመን ክፍለ ዘመን እዩ ተገይሩሉ እምበር ጥቕሲ ይነበሮን እኮ መጽሓፍ ቅዱስ። ሓንቲ መልእኽቲ እኮ እያ። እዞም ኣሕዋተይ ናይ ብሓቂ ዋላ እዞም ተዛረብዎ ክምለሱ እየ ዝዛረብ ዘለኹ። ካባይ ኣርሕቁ ክፈርዶም። እዚ ጉዳይ እዚ ግን ሓንሳብና ሓዋሩን፣ ሓንሳብና ሓዋሩን፣ ሓንሳብ እግዚኣብሔር ክልተ ባህሪ እዩ ዘለዎ ኣሕዋተይ። ሓንሳብና ሓዋሩን። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን ተተመላለስና ግና ንሓድሕድና ሕብረት ኣለና ክብል ከሎ፣ ኣብ ላዕሊ ኣብ ቅድሚያ እንታይ ኢሉ? እግዚኣብሔር ብርሃን እዩ ኢሉ። ኩሉ እንትንኡ እግዚኣብሔር ብርሃን እዩ። እቶም ኣብ ክርስቶስ የሱስ ዘለዉ ኩነኔ ዘይብሎም ኣበይ እዮም ዝመላለሱ? ኣብቲ ብርሃን እዮም ዝመላለሱ። ሕጂ ንሓድሕድና ክብል ከሎ ምስ ሃዋርያ ጳውሎስ ማለት እዩ፣ ጥቕሲ ረኣይዎ፣ ምስ ጎይታ እዩ ዝብል ዘሎ። ምስ ጎይታ ሕብረት ክህልወካ፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን ክትመላለስ ኣለካ። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ንመን እዩ ዘንጽሆም ሕጂ? ደም እኮ፣ ደም ንዓና ኣይስርሓልና እንዲ ኣኺለ ወዲ፣ ደም እኮ ኩሉ ሳዕ እኮ እዩ ዘሎ ምሳና። ከምቲ ንሱ ኣብ ብርሃን ዘሎ ኣብ ብርሃን ንመላለስ ኣለና። እግዚኣብሔር እዚ ብርሃን ዝበሃል ዘሎ እቲ ዝበልኩም ዓንቶ ኣብ ምሕረት ኣምላኽ ኣብ ብርሃን ናይ እግዚኣብሔር ኢኻ ትመላለስ። Ad coram Deo ዝበልና ኣብ ቅድሚ እግዚኣብሔር ትኣቱን ትወፅእን። ኣብ ቅድሚ እግዚኣብሔር ትኣቱን ትወፅእን እሞ ከምኡ ክትኣቱን ክትወፅእን ከለኻ ምስ ኣምላኽ ሕብረት ኣለካ ማለት እዩ። ብምሕረት እንዲኻ መጺኻ፣ ተማሒርካ እንዲኻ፣ ኣብ ምሕረት ኣምላኽ ኢኻ ትነብር። ገለ ክንደክም ከለና ግን ርኢኹም ጠበቓ ኣለና። ሕጂ ኣብ ናይ ግሪኽ ሆሞሎጊዮ ዝብል ቃል እዩ እዚ ቃል እዚ። ሜታኖያ ይኮን። ሜታኖያን ሆሞሎጊዮን በበይኑ እዩ። በበይኑ እዩ። ሜታኖያ ማለት ኣረኣእያኻ ኣተሓሳስባኻ ምቕያር ማለት፣ እዚ ጎይታ ክትቅበል ከለኻ ትገብሮ እዩ። እዚ ግን ምስ ኣመንካ እትለማመዶ። ኣብቲ ብርሃን ክትመላለስ ከለኻሲ ዕንቅፍ ትብል። ዓንቀፍ ትብል ከለኻ ደም የሱስ ኣሎ ምሳኻ። ደም የሱስ ኣሎ ምሳኻ። ሕጂ ክንሳሕ ከለና ኣኪብና ቀኒና ምስ ተኣከብና እዝን እዝን ገይረ እዝን ከምኡ ኢና ኢልና ንንሳሕ። ከምኡ ዓይነት ንስሓ ኣሎ ድዩ? ሸዓን ሸዓን ንዮኒ ገለ ክገብር ከለኹ እንተ ደኣ ዓንቂፈዮስ ዮና ሓወይ ወይ ሓንሳብ ሓንሳብ ትፈላለ ማለት እዩ። ሽዑ ልበይ እንታይ ሽዑ እንታይ ይብል? ጎይታ ንዮና ሓወይ በዲለ እየ ምሕረት ግበረለይ ይብሎ። ጎይታ እንታይ ይብለኒ? ጽቡቕ እምበኣር ከይድካ እንታይ ግበሮ? ይቕሬታ ሕተቶ ይብለኒ። ሽዑ ንዮና ሓወይ መጺእ ከዓ ዮና ሓወይ ዓንቶይስ ከምዚኣ ገይረካስ ምሕረት ግበረለይ ይብሎ። ሕጂ ሆሞሎጊዮ ማለት እቲ ኣተራጉማ ንባዕሉ ሕሚምኒ ንበልኩም። To say the same thing ማለት to another እንታይ ማለት ይመስለኩም? To say the same thing ትንሳሕ ኮንፌሽን ማለት ሕጂ ኣብ ገለ እዋን ተማሂርና ያለና እንከዘክረኩም ኣሮንሲ ኣሮን ዝበሃል ካህን ሓደ መዓልቲ ደቂ እስራኤል ምስ ረበሽዎ ረብሾሞ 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 ሽዑ እንታይ ኢልዎም? እቲ ሙሴ ዝበሃል ኣበይ ከም ዘሎ ይፈለጥና ኪድ ንገረና ኣምፃልና ኢሎም መሰፀለልዎም። በዓል ኩልኹም ቀላብትኹም ኣምፁ ኢሎም። ብቸን ትፈልጡ ኢኹም ንጣዖት ገለ ክኸውን ከሎ ቀላብትና ኣብ ቀረባ እዩ። ገንዘብ ገለ መለ እንድሕር ደኣ ንክስታይ ኮይኑ ንቤት ንገለ ተኮይኑ ጅባና እስርቲ እያ። ንጣዖት ገለ ተኮይኑ ትፈልጡ ኢኹም ኩሉ ሰብ ሂወቱ እዩ ዝህብ፣ ወላ ገዝኡ ሸይጡ እዩ ዝበካ። ቀላብቶም ኣውፂኦም ሂቦሞ። ደሓር ያው ኣሮን ኣምኪኹ ምራኽ ገይሩ ሰሪሕዋ። እቲ እግዚኣብሄር ምስ ረኣዮ ሓሪቑ ክደርፍዮም ክደርፉን ክሰሓሓቁን ጀሚሮም። ክሰሓቅ ዝብል ቃል ምናልባት ኣይንፈልጦን ንኸውን። ክሰሓቅ ማለት ምምንዛር ማለት እዩ። ትግርኛ ክሰሓቅ ማለት ምምንዛር፣ የመንዝሩ እዮም ነይሮም ማለት እዩ። ሕጂ ከመንዝሩ ከለዉ ጎይታ እንታይ እዮም ዝገብሩ ዘለዉ ምስ በለ ሙሴ ምስ ወረደ እያሱ እዚኦም ሲ ይደርፍዮም ዘለዉ፣ ኣይ እዚ ናይ ዝሰዓሩን ናይ ዝተሰዓሩን ኣይኮነን ደርፊ እየ ዝሰምዕ ዘለኹ ኢሉ። ስለዚ ኢና ደርፊ ደይንሰምዕ ክፉእ ስለ ዝኾነ፣ ካብቲ ክፉእ ስለ ዝኾነ። ደሓር መጺኡ ምስ ረኣዮም ስለምንታይ ደኣ እዚ ጌርካ ኢልዎ። ኣሮን ሕጂ ክንሳሕ ጀሚሩ። ሕጂ ፍርቂ ፍርቂ ላራይዎ እንታይ ኢሉ ተነሲሑ? እዞም ህዝቢ እዚኦም ትፈልጦም ኢኻ ኢልዎ። ሓቂ እዩ፣ ሓቂ ኣሎ። እቶም ህዝቢ ተረርቲ ክሳድ እዮም። ኣጨኒቖምኒ ኣጨኒቖሞ ክልተ መሰ ጨነቑኒ ስራሓልና ኢሎምኒ ሓለስተ ሓቂ። ዳሕራይ ግን እንታይ ኢሉ መስለኩም? ኣምፅዎ ቀላብትኹም ኢለዮም ናብታ ሓዊ እትየዮስ ኣንብብዎ ኢኹም ከድኩም። ናይ ምራኽ ጣዖት ኮይኑ ወፅዩ፣ ምራኽ ኮይኑ ወፅዩ ባዕሉ። ኣነ ኣይኮንኩን ሰሪሐዮ፣ ኣብ ሓዊ መስ እተኽዎስ ምራኽ ኮይኑ ባዕሉ ኢሉ። ንስሓ ማለት ኣይ እግዚኣብሔር ምሕረት ግበረለይ ምስ ተጨነቅኩስ ሰሪሐ ኣውፅአዮ። ክሳብ ሎማዓንቲ ደቂ እስራኤል ክሳብ ሎማዓንቲ ዝገርመኩም እዚ ምራኽ እዚ ኣብ እስራኤል ይምለኽ ኣሎ። ሆሞሎጊዮ ማለት ሓንሳብ ሓንሳብ ትዕቢት ኣለና እንድዩ። በዲልካ ከለኻ ንሰብ ከምዚ ምሕረት ከይተሓትት እንዲኻ፣ ደሓር ከዓ እኮ ደሓነ እኮ ፍርቂ ኢኻ ትነግሮ። ሕጂ ፍርቂ ፍርቂ ሶሪ ትፈልጦ ኢኹም ምሽ? ሸራሪፍካ እዚ ሆሞሎጊዮ ማለት ከም ዘላታ ማለት እግዚኣብሔር ከም ዘላታ ኤርሚላ ሓወይ ዓንተ ወይሲ ዝርዝር እግዚኣብሔር ሆሞሎጊዮ ማለት ብዛዕባ ኮንፌሽን ብዛዕባ ናይ ጽድቂ ኮነ ብዛዕባ ሓጢኣት እዩ ዝዛረብ ዘሎ። ሕጂ to say the same thing ማለት ከይጠዋወኻ ማለት ፍርቂ ኣጉዲልካ ንእሽተይ ክፋል ከም ዘለዋ ንስሓ ክትንሳሕ ከለኻ ንእግዚኣብሔር ኮነ ንኣሕዋትካ ሸራሪፍካ ኮንካ ትንሳሕ። ብዙሕ ግዜ ነንስትና ወይ ኣንስትና ክንስሓ ከለዋ ንሰብኡተን ወይ ገለ ትዕቢት ኣሎ እንዲ ዳርጋ ሸራሪፍካ ዳርጋ ገጢምክን ዘሎ ኣሓት ወይ ኣሕዋት ተሸራሪፋ ዳርጋ ሶሪ ኮነትን መጨረሻ ዋ ሶሪ ዲኻ ኢልካኒ ይብልካንን ኢኻ። ምኽንያቱ ሽርፍርፍርፍርፍ ኣቢልናሲ ምስ ረኣኻያ ሶሪ ኮነትን እኮ ዋ መበገሲኣ ሶሪ ክትብል እኮ ኢኻ ሓቲብካ፣ ግን ትዕቢት እንድዩ ቆሪፅካ ቆራሪፅካ ገለፅ እንታይ ኢልካኒ ሃኒ ትልከ። እግዚኣብሔር ግን ከም ዘለዋ ዓንተ ወይ ዝገበርክዋ ጌጋያ ከምዚ ክብለኪ ከለኹ ክብል ኣይግባኣንን እዩ። ምዃኑ እኳ ንስኺ እውን ከምዚ ጌርኪ እንዲኺ ግን ከዓ ደሓን ከዓ ክጥዕሙ ንኣምላኽ ከዓ። ሕጂ ንስሓ ማለት ከም ዘለዎ እታ ዝገበርካያ ከምዚኣን ከምዚኣን ስለ ዝገበርኩ እግዚኣብሔር ምሕረት ግበረለይ፣ ንስኺ ከዓ ምሕረት ግበረለይ። እዚ ፈውሲ እዩ ኣሕዋተይ። ሕጂ ንስሓ ማለት ኣኪብና ኣኪብና ንሕና ናይ ንስሓ ዝበሃል ኣለና። ንስሓ ማለት ሽዑ ሽዑ ምስ በደልካ ጎይታ ውይ በዲለ ጎይታ ሶሪ እግዚኣብሔር ይርኢ ስለ ዘሎ፣ ይርኢ ስለ ዘሎ እግዚኣብሔር፣ የዒንቲ እግዚኣብሔር ናብ ጻድቃን ክርእየና ስለ ዝውዕል፣ ኣብ ቅድሚኡ ክንኣቱን ክንወጽእን ከለና፣ ኣብቲ ብርሃን ክንመላለስ ከለና፣ ክንዕምጽ ከለና፣ ክንወድቕ ከለና፣ ጎይታ ዓሚጸ እዚኣስ ንብል። ኣብ ብርሃን ስለ ዘለና፣ ኣብ ብርሃን ስለ ዘለና፣ ኣብ ብርሃን ዘሎ ኩሉ ቁሉዕ እዩ። ኣብ ብርሃን ኮንካ ክትሕባእ ኣይትኽእልን ኢኻ። እምበር ሆሞሎጊዮ ማለት ኮንሲድ ምግባር ማለት እዩ። ሓቂ ትዛረብ፣ ምስ ሓቂ ትሰማማዕ፣ ትርታዕ፣ ትምለስ ማለት እዩ። ጎይታ ይባረኽ። ካብዚ ንኔው ተንዋሕክዎ ሓንቲ ግን ተድልየኒ እያ። ናይ መጨረሻ እስኪ ሰጊረ ኣለኹ። ኤማ ሓወይ ኣስግር ኣብዛ ዘለኹዋ ሽዑ ናብ ልቡ ትብል። በዚኣ እሞ ክውድኣልኩም እስኪ ካልኣይ መዓልቲ እዚ ሕቶ እዚ ሓንሳብ እናሓዋሩ። እዚ ቄናን ትምህርቲ እዚ ሓደገኛ ትምህርቲ፣ ጠዋይ ትምህርቲ፣ ሕሙም ትምህርቲ ሓንሳብ እናሓዋሩ እስኪ ክንቀልዖ። ኣብ መጽሓፍ ቅዱስና ኣብ ሉቃስ ምዕራፍ 15 ጥፉእ ወዲ ንብሎ ትዝክርዎ ኢኹም ምሽ? ጥፉእ ወዲ ዝበሃል ኣሎ። ሕጂ እዚ ጥፉእ ወዲ እዚ ጠፊኡ ምስ ሰኺሩ ገለ ገንዘቡ ኣጥፊእዎ። ሕዙኒ ወዲቑ ነይሩ። ሕጂ ምጽእ ኢሉ ሕውስ ኢሉ ካልእ መዓልቲ ምስ ኣቦይ ክነብር እየ ኢሉ ድዩ መጺኡ? ኖ። ናብ ልቡ ተመልሰ ብለና። ጽቡቕ። እንጌራ ዝተርፎም ግዙኣት ኣቦይ ክንደዮም እዩ። ኣነ ግና ኣብዚ ብጥሜት እመውት ኣለኹ። ተንሲኤ ደኣ ናብ ኣቦይ ክኸይድ እሞ፣ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ። ከም ሓደ ካብ ግዙኣትካ ግበረኒ ክብሎ። ተንሲኡ ናብ ኣቦኡ ኸደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ኸኣ ብኽሳዱ ሓኒቑ ሰዓሞ ብለና። ቅድም ሓሳብ እዩ መጺእዎ። ሕራይ ሓሳብ መጺእዎ። እቲ ወዲ ረኣይዎ ሕጂ ድማ ኣቦይ ኢሉ፣ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊምሲ ወድኻ ክበሃል ኣይበቅዕን እየ። ይንሳሕ እዩ ዘሎ። ገዲፈካ ብምኻደይ፣ እምቢ ኢለካ ብምኻደይ፣ ኣብ ቅድሚ ሰማይን ኣብ ቅድሜኻን ሓጢኣት ገበርኩ። ስቕ ኢሉ ክሕወስ መጺኡ። ኣቦኡ ንባሮቱ፣ ኣቦና መሓሪ የእዳዉ ዘርጊሑ ይጽበየና። ብሉጽ ክዳን ኣምጺእኩም ክደንዎ፣ ቀለቤት ኣብ ኣጻብዑ፣ ኣሳእኑ ኣብ ኣእጋሩ ኣእትውሉ። ሽዑ እንታይ ኢሉ ኣቦኡ? እዚ ወደይ፣ እስከ ንገሩ ንባዕልኹም። መይቱ ነይሩ? ወዱ ዶ ኣይኮነን? ይመውት ድዩ ደኣ ኣማኒ? ሞት ማለት እንታይ ማለት እዩ? ሞት ማለት እንታይ ማለት እዩ? ምፍላይ። ኣማኒ እንዲ ኣበይ ተፈሊ ደኣ? ይመውት ድዩ ደኣ? እዚ ወደይ እንታይ ኮይኑ ነይሩ? ወዱ እዩ ግን። ወዱ እዩ። እቲ ሪሌሽንሺፕ ወዱ እዩ። ሕጂ እንታይ እዮም ክብሉና ጀሚሮም ዘለዉ? ናይ ኣብ ማእከል ስድራ ቤት እዩ፣ ወላ ሓንቲ ጸገም የብሉ። እቲ ሓጢኣት ኣብ ማእከል ስድራ ስለ ዝኾነ ጸገም የብሉን። ኣብ ማእከል ስድራ እያ ትፈትሖ፣ ኣብ ማእከል ስድራ። ሓጢኣት ኣይፈልን እዩ። ኣብ መንጎኹምን ኣብ መንጎ ኣምላኽኩም ኮይኑ ዝፈለየኩም ዘሎ ሓጢኣትኩም እዩ ዝብል ኣይኮነን መጽሓፍ ቅዱስ። ክጥዕመካ ከሎ ጥሪኻ ትወስዶ ጥቕስታት። እዚ ወደይ ሓጢኣት ካብ ኣምላኽ እዩ ዝፈለየካ። እዚ ወደይ ወዱ እኳ እዩ፣ ወዱ ምዃኑ ክሒዱ ድዩ እግዚኣብሔር? ኣይከሓደን፣ ኣይከሓደን። እዚ ወደይ መይቱ ነይሩ፣ ሓውዩ ተመሊሱ። ጠፊኡ ነይሩ እውን ተረኺቡ። ይጠፍእ ድዩ ደኣ? ኣማኒ ጠፍእ ድዩ? ኣማኒ ጠፍእ ድዩ? እጠፍእዎ፣ እጠፍእዎ፣ ህልም እብልዎ። እግዚኣብሔር እዩ ዝዛረብ ዘሎ። ኧረ እግዚኣብሔር እዩ ዝዛረብ ዘሎ። ነዚ እንታይ ክብልዎ እዮም? ተመሊሱ ተነሲሑ ናይ ሓሳብ ለውጢ ገይሩ። ሓቂ ቀዳማይ ንሱ እዩ ተዛሪቡ። ግን ኣብ ቅድሜኻን ኣብ ቅድሚ ሰማይን ሓጢኣት ገበርኩ። ሕዙኒ ኣብ መጽሓፍ ቅዱስና ሓደ ታሪኽ ኣሎ፣ ሎሚ ክንጥንቀቐሉ ዝግብኣና። ሓደ ፈሪሳውን ሓደ ተጋውን ጎይታ እዩ ተዛሪቡ ኣሕዋተይ። ቅድሚ መስቀል ድሕሪ መስቀል ገለ ዝብልዎ ኣሎ። ኣቱም ሰባት፣ የሱስ እኮ እቲ ዝመሃሮ እኳ እዩ። እቲ ዝመሃርኩኹም ነገር ኣቱም ኣይትረስዑ። ሃዋርያት ሓድሽ ነገር ድዮም ኣምፂኦም? እዚ ዝመሃርኩኹም ነገር ክገብሩ እናኣዘዝኩም፣ መንፈስ ቅዱስ እንታይ ዘኪርዎም? የሱስ ዝመሃሮም ምስኦም ከሎ። እንታይ ኢሉ ምሂርዎም? ሓደ ተጋውን ሓደ ፈሪሳውን ናብ ቤት መቕደስ መጺኦም ኢሉ። እቲ ተጋዊ ገና ኣብ ርሑቕ ኮይኑ እግዚኣብሔር ይኽበር እዩ፣ እግዚኣብሔር ቅዱስ እዩ። ንዓይ ንሓጥእ ኢሉ፣ ኣቱም ሰባት ስምዑኒ፣ ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም። ሎሚ እንታይ እዮም ዝብሉ? ኣነ ጻድቕ እየ በል፣ ኣነ ጥዑይ እየ በል፣ ኣነ ዋው፣ ዋው፣ ዋው። እቲ ፈሪሳዊ ዘዲኮም ኢሉ። እቲ ፈሪሳዊ እኮ ሓቂ ተዛሪቡ። ንሕና እማ ካብ ግደፍዎ እሞ፣ እዚ እሞ መጽሓፍ ቅዱስ ኣርእየኩም እንዴ? እቲ ፈሪሳዊ እኮ ሓቂ ተዛሪቡ። ኣነ ዕሽር እኮ ይህብ እዩ። ባዕሉ ጎይታ መስኪሩሉ እኮ እዩ። እቲ ፈሪሳዊ እኮ ሓቂ እዩ። ኣብ ሰሙን ክልተ ግዜ እኮ ይጾም እዩ። ጎይታ ግን እንታይ ኢሉ መስለኩም? ብሓቂ ይብለኩም ኣለኹ፣ ካብቲ ፈሪሳውስ እቲ ተጋዊ ጸዲቑ ተዓሪቑ ከም ዝኸደ። ሎሚ ኣሕዋተይ፣ ሕዙኒ ኣሕዋተይ፣ ደፋራት ክትኮኑ፣ ደፋራት ክንከውን። ጸዲቕ ኣብቲ ናብራ ረኣይዎ፣ ሕጂ ናብራ ረኣይዎ፣ ናብራና ረኣይዎ። እዚ ትምህርቲ እዚ ምሰተና ናብራና ረኣይዎ። ደፋራት፣ ፍርሃት ኣምላኽ የብሎም፣ ኣይንድንግጽ፣ ነገርና ኩሉ ረኣይዎ ኢኹም። ስለምንታይ ይመስለኩም? እቲ ግን እግዚኣብሔር እኮ ስሒብና ስሒብና መሰታና ጌርና እዩ። ኣምላኽ እኮ ሓቂና ውሉድ ኢና፣ ኣምላኽ ግን ዓብዪ እዩ። ብመንፈስ ድኻታት መንግስቲ ሰማያት ናቶም እያ ኢሉ ጎይታ። ዝጠምዩ ክጸግቡ እዮም እሞ ብፁዓን እዮም ኢሉ። ቅዱሳን፣ እዚ ሓንሳብ ሓንሳብ እዚ ሎሚ ሕጂ እዚ ነዚ ኮንፌሽን ዝበልኩኹም፣ እዚ ሆሞሎጊዮ ዝብል ከምኡ እዩ። ንስኻ ከምኡ ኢኻ ትብል መጺኻ ኣብ ቅድሚ እግዚኣብሔር፣ እግዚኣብሔር ሲ፣ እግዚኣብሔር ደኣ ኣነሲ ኢሉ ንትሑዝን ንስቡርን ቁጥቁጥን ልቢ እንታይ ይገብሮን ኢሉ? ኣይንዕቆን ኢሉ። ኣቱም ደፋራት፣ እቲ ናብርኦም ከማን ከምኡ ድዩ ከማን? ዋ፣ ኣታ ኣብ ቅድሚ መን ኢኹም ትመጹ ዘለኹም? ብሓቂ እብለኩም ኣለኹ፣ ንህላውነት ኣምላኽ ዝጠዓመ ሰብ እግዚኣብሔር መጺኡሲ መጀመርያ እንታይ ዝስምዓካ? ፍርሃት። ኣንተ ወይ እንታይ ድየ ነቢና ጴጥሮስ? ኣብ ብዘሎ ነፍሳት ፍርሃት ኮነ። ኣምላኽ ኣብ ብሉይ ኮነ ኣብ ሓድሽ ክመጽእ ከሎ ዮሃንስ ምስ ረኣዮ ውሉድ ኣምላኽ እየ። ኢንፋክት ዮሃንስ ማለት በቲ ቃል ኣምላኽ መሰረት ካብ ኩሎም ደቂ መዛሙርት እቲ ዘፍቅሮ ዝነበረ እዩ። ዘ ቤስት። ኣጸቢቑ ኣብ ልቡ ኮይኑ ምስ ረኣዮ ግን ዮሃንስ ኮይኑ ውሉድ ኢና ገለስ ክብል ይኽእል ነይሩ እዩ። ዮሃንስ ምስ ረኣዮ ግን ከም ምውት ኮንኩ ኢሉ። ህላውነት ናይ እግዚኣብሔር፣ ናይ እግዚኣብሔር ቅድስና፣ ናይ እግዚኣብሔር ዕብየት፣ ህላውነቱ ናብዚ ጉባኤ ክመጽእ ከሎ ጉባኤ ኩሉ እዩ ረፍ ዝብል። ብፍርሃትን እግዚኣብሔር ዓብዪ እዩ። እቲ ክብሪ ናብ ቤትካ ክመጽእ ከሎ፣ ክብሪ ክመጽእ፣ ክብሪ ዝጠዓሞ ሰብ ጥራይ ዝፈልጦ ኣሕዋተይ። ክብሪ ናይ እግዚኣብሔር ክመጽእ ከሎ ሲ ኖርማል ኮንካ ትወጽእ። ኢንፋክት ኢሳያስ ሲ ንእግዚኣብሔር ብክብሪ ምስ ረኣዮ፣ ኣነ ዝርኹስ ዝኸናፍረይ ሰብ፣ ኣብ ማእከል ዝርኹስ ዝኸናፍሩ ህዝቢ እነብር ኣለኹ። የዒንተይ ንህያው ንእግዚኣብሔር ርእየን እሞ ወይለይ ኢሉ። ንምንታይ? እግዚኣብሔር ተሪኢኻዮ፣ እቲ ቅድስኑ፣ እቲ ዕቤቱ፣ ኣነ ከምዚ እየ። ንዓይ ንሓጥእ ምሕረት ግበረለይ ጥራይ ዘብለካ። ቅዱሳን፣ ከይተረዳእና ኣብቲ ናብራና እውን ዝረአ ስለ ዘሎ ናይ ፈሪሳዊ ድፍረትን ገለን ደፋራት፣ ንእግዚኣብሔር ፍርሃት ዘይብሎም። መጽሓፍ ቅዱስ ብዛዕባኡ ዝዛረብ ክብዙሕ፣ እሱ ንፈርዮ ዘለና እቲ ንሰምዖ ዘለና እዩ። እምበኣር ናይ ሎሚ መዓንቲ ኣርእስተይ ከም ዝበልኩኹም ሜዞ ጴንጠ፣ ናይ ሜዞ ጴንጠ ኣይኮንናን ንሕና። ሜዞ ጴንጠ መጽሓፍ ቅዱሳዊ ትምህርቲ ኣይኮነን። We reject it። መጽሓፍ ቅዱሳዊ ስለ ዘይኮነ፣ ፍርቂ ስለ ዝኾነ፣ ፍርቂ ኣይኮነ። ንሕና ሙሉእ ምኽሪ ኣምላኽ ኢና ንስዕብ ንሕና። እዚ ህዝቢ ኣምላኽ ኩላህና ክንፈልጦ ይግብኣና። ትምህርቲ ክመሃር ከሎ ክንናወጽ ኣይግብኣናን። ሰሚዕናስ በዓልና ኖርማል ኖርማል ቆልዓሲ ክምልሶ ኣለዎ። ዕጹው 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 ኣቢሉስ ልቦም ከጥፍኣሎም ኣለዎ። ከምኡ ክሰምዑ ከለኹምሲ ኖርማል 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 ኖርማል። እዞም መንእሰያትሲ እሶም ባዕሎም እዮም ነዚ ሲ ድፍን ድፍን ከብልዎ ድሕሪ ሕጂ ኤክስፔክት ዝገብሮም። እግዚኣብሔር ይባርኩም። ንጎይታ ክብሪ ሃብዎ እስከ። ክብሪ ንኣምላኽ። የሱስ ጎይታ እዩ። ካብ ዘለናዮ ሓፍ ኢልና ሓንቲ ደቂ ጥራይ ንጸሊ እሞ ገድፈኩም እየ። እግዚኣብሔር